ታንኪ ክቡር ጋሻና ኣቦና ካሕሳይ ኣሕደጎ። ሕቶ ካብ ማዕዶማይ ኣላትና፣ ደሓር ኣስማሪኖ ኣብ ባሓኒ እውን ነይሩ። ናብ ርእይቶን ለበዋን ክሰግርመታን ናይ መጠረሽታ ዕድል ሰለስተ ሕቶ። ማዕዶማይ ኣለኻ? እንደን ኣብ ባሓኒ ኣለኻ ዶ? ኣብ ባሓኒ፣ ኣብ ባሓኒ፣ ኣብ ባሓኒ እንተዘየለ ክንከይድ ኢና ማለት እዩ። እወ። ናብ ማዕዶማይ ጎን፣ ማዕዶማይ ናትካ ኣላ፣ ብድሕሪኻ ኣብ ባሓኒ እንተዘየለ ናብ ኣስማሪኖ ክንከይድና ማለት እዩ። ቀጽል፣ ማዕዶማይ ሓውና። ቁሩብ ክሕብረኩም መስለኒ እዛ ሰላም እሳ ተኾይና ሰላም ገብረ ህይወት ትበሃል። ሶሪ፣ ኣድሚን። ሳይኮነት እንደ? ሶሪ። ኣሎ። ኣለና። ኣብ ሪጋ ዝነበረ ሓውና ሰላም፣ ማዕዶማይ ኢሉ ዝኣቱ፣ ያ። እስከ እንታይ ደኣ ወፂኡ ድዩ መስለኒ? ማዕዶማይ እዩ፣ ተዘይተጋግየ። ደሓን፣ ደሓን፣ ቀጽል፣ ሕጂ ሕቶ ተቐርብ። ጓል ኣንስተይቲ መሲልኒ። ኣስማሪኖ፣ ጎን ኣስማሪኖ እሞ። መፂኡ ኣሎ ማዕዶማይ። ኦኬ። ማዕዶማይ ጽቡቅ። መፂኡ ኣሎ። እምበኣር ኣነ እውን ማዕዶማይ መፂኡ ኣሎ መስለኒ። ክቐድሞ ዶ? ማዕዶማይ። ኣነ ተጸጊመ ኣለኹ። ዓንተ ወይ ኣትሒዘ ክሓትት ዝብል ሲ ቁሩብ ኣይጠዓመትን ምስ ስራሕ ይፊዶ። ዋላ ማዕዶማይ ከማን ሕቶ እንድሕር ኮይና ናቱ ቀዳምነት ምሃብና እዩ። ኣነ ግን ኣይጥዕመንን እያ። ሕጂ ከይድ እየ ክወፅእ። ሰለስቴና ንሰማማዕ። ይወድእ እሞ ንሱ ኣነ ኩሉ ኣጠቓሊለ ንእሽተይ ዕድል ክትበኒ መታን ኣዝማሪኖ ቀጽል። ብድሕረኻ ክሕዛ ናይ ኣዝማሪኖ ሓወይ። ኦኬ፣ ቴንክ ዩ ማዕዶማይ። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ ማዕዶማይ። ቴንክ ዩ። ኦኬ፣ ብጣዕሚ ጽቡቕ ኣስተምህሮ፣ ጽቡቕ፣ ባባ ካሕሳይ ሕደጎ፣ ናይ ብሓቂ ክተባባዕ ዝግብኦ ስራሕ፣ ኣብዚ ከባቢና እውን ወርሒ 4 ዕለት 18 ድዩ ተጋጊር ትመጽእ ኢኻ፣ ብኣካል ክረኽበካ ክፍትን እየ ኣነ እውን። ኣነ ሕቶ ዓንቲ ወይ ክትገልጽ ከለኻ ሲ፣ ንሃገረይ እንታይ ገይረላ ኢኻ ክትብል ዘለካ እምበር፣ ሃገረይ እንታይ ክትገብረለይ ዝብል ምስላ ናይ ጆን ኤፍ ኬነዲ ተምጽእ ነርካ። ኣብዚ ግዜ እዚ ግን መንእሰያትና ኩላህና ካባይ ጀሚርካ፣ እንታይ ትገብር ሃገር እያ ዝብል፣ ድሕሪ ንዓይ ዘይጥዕመኒ ኮይኑስ እንታይ ትገብር ሃገር እያ ዝብል ብዙሕ መንእሰያት ናይ ተስፋ ምቑራጽ ድዩ፣ ካበይ ድዩ ዝብገስ፣ ኣብ ከምዚ ደረጃ ዝበጽሑ መንእሰያት ኣብ ዝተፈላለየ ናይ ማዕከናት ዜና፣ እዚ ፓልቶክ ሚድያታት፣ ፌስቡክ ገለ ትሰምዖም ትኸውን ኢኻ፣ ከምዚ ከማይ ትሰምዖ ማለት እዩ። ካበይ ዝነቐለ እዩ? እንታይ እዩ እቲ መፍትሒኡ ኢልካ ክትሓስብ ባባ ካሕሳይ? I'm so grateful for your doing great job. ኣብቲ ሚቲንግ ናትካ ከዓ ክመፅእ ክፍትን እየ። ወርሒ 4 እያ መስለኒ። እታ ሕቶይ ተረዲኣትካ እንተኾይና። ድገማ እስኪ እታ ሕቶኻ፣ እታ ሕቶኻ ኣብ ምንታይ እያ ተኣሲራ? ወሪደ ድየ እንተ ሕጂ? ሕራይ፣ ኦኬ። ቀድም ኣቢልካ ቅድሚ 2 ሰዓት ክኸውን ክተስተምህረና ከለኻ፣ ጆን ኤፍ ኬነዲ ሲ ኣነ ንሃገረይ እንታይ ክገብረላ እየ እዩ ዝበሃል እምበር፣ ሃገረይ ንዓይ ክትገብረለይ ኣይጽበን እየ ድብል ኣስተምህሮ ኣምር ናይ ጆን ኤፍ ኬነዲ ምስላታት ኣቕሪብካ ተስተምህረና ነርካ። ኣብዚ ግዜ እዚ ግን ዝበዝሕ መንእሰይ እንታይ ትኸውን ሃገር እያ እንድሕር ንዓይ ዘይትኾነኒ ኮይና ሃገር፣ መሬታዊ ናጽነት ጥራሕ፣ መሬታዊ ሓርነት ጥራሕ ሲ እኹል ኣይኮነን። ንዓይ ዘይትኸውን ሃገር እንድሕር ኮይና፣ ገደል ትእቶ ድብል ብዙሕ መንእሰያት ይረኣይ ኣሎ ኣብዚ ግዜ እዚ። ካበይ ዝተበገሰ እዩ? እንታይ እዩ እቲ መፍትሒኡ ኢልካ ክትሓስብ ሰሚዕኻና ክትከውን ተስፋ ገብር። ሰሚዐያ እንድየ። ኦኬ፣ ቴንክ ዩ። እዚ መንእሰይ ባባ ካሕሳይ፣ ቴንክ ዩ። ኦኬ። እዚ መንእሰይ ክንዲ ጣፍ ትኣክል ሓጢኣት የብሉን እየ ዝብል። ሪሃቢሊቴሽን የድልዮ። ናይ ልቡ ዝምለሰሉ መንገዲ የድልዮ። ሓደ ካብቲ ካብ ልቡ ደምልሶ ኸኣ ሓቢርና ከምዚ ሕጂ ንምስራሕ ክንወፍር ክንክእል ኣለና። ከነእትዎ ክቐንእ ክኽእል ኣለዎ። ክዕረ ክኽእል ኣለዎ። ካብ ነብሰ ምቕታል ድኸፍእ ኣሎ ድዩ? ካብ ነንሕድሕድካ ብኻራ ምቅትታል ድኸፍእ ኣሎ ድዩ? እዚ መንእሰይ እዚ ብፍላይ ጀርመን ኣብ ኩሉ ነብሱ ዝቐትልን ሕድሕዱ ዝቃተልን ነብሱ ዝጸልአን ብማንም ተኣምር ብማንም ተኣምር ወዲ ሰብ ከጋጥሞ ዘይክእል ኣብ ንእስነቱ ዘጋጠሞ መንእሰይ እዩ። በብዓቕምና ሪሃብሊቴት ክንገብሮ፣ ክንምህሮ፣ ናብ ሰብ ናይ ሰብ መንፈስ ክሕዝ ክንገብሮ ዕዮ ገዛና ክኸውን ኣለዎ። ኣነ ብስራሕ እውን መገደይ ኣብኡ ስራሐይ እውን ስለ ዝኾነ ብዙሓት መንእሰያት ክሕስዉን ክሰርቁን ከታልሉን ክጀሃሩን ክጻረፉን ተታሊሎምኻስ ሻጢሮም ማዕቢሎም ገሮም ዝወስድዎ ተተጻሪፎም ብግዕዙይ ዘረባ ዝማዕበሉ ናይ ደቂ ከተማ ገሮም ዝወስድዎ ዘይ ሕማቕ ውርሻ፣ ብጣዕሚ ሕማቕ ውርሻ። እቲ ኣስማት ናይቲ መንእሰይ እኮ ስጋዕ ዋርሳይ እንዳተባሃለ ጸይቂ ንምውራስ ስለ ዝኾነ እዞም መንእሰያት እዚኣቶም እንደገና ትንፋስ ክሰኹ እውን ኣብዚ ዘለኹም መንእሰያት ስለ ዝኾኑ ሕጂ ነዚኣ ተጺምኩም ምስማዕ እውን ባዕላ ስጋዕ ሕጂ ደርፊ ርእየ ኣለኹን። ቁልቁል ኣፉ ገሩ ኣጸብዕቱ ይርኢ ኣለኹን። መብዛሕትኹም ከኣ ናብ ኣርባዓታትን ናብ ትሕቲ 40ን ዘለኹም ኢኹም። I'm sure። ስለዚ ነዞም ሕጂ ፍሬሽ ዝመጹ ዘለዉ ነብሶም እውን ይቐትሉ ስለ ዘለዉ ኣብ ሕማቕ ኩነታት ኤርትራውያን ኣብ ዝኸድና ዓለም ተኣኪብና መርዓ ገርና ይኹን ሓዘን ገርና በሽሓት ስለ ንቑጸር ፖሊሳት ናይ ኣቶ ናይ ዓዲ ደድሕሬና ከይዶም ኣይፈልጡን እዮም። ኣብ ዝሓለፈ ስደት ማለት እዩ። ሕጂ ግን ብፍላይ ኣብ ጀርመን ስለ ዝኸውን ወላ ሪሃብሊቴት ክንገብሮም ኢንተርቴይንመንት ክንገብረሎም ደኣከብዎ ከባቢ ጀርመን ምስ ነንሕድሕዶም ብጥርሙስን እተን ሰናይ ዝገበራ ኣዴታት ብሰድያተን ክጨፋጨፉ ፖሊስ ደድሕሬና ክኸዱ እዮም ኮይኖም። ሕማም እዩ እዚ፣ ኣንፎርቹኔትሊ ብሕማቕ ዕድል ሕማም እዩ። ከይደኸምና ከይረብረብና ኣብ ርእሲኦም ዝወረደ ግፍዒ ሕማቕ እንዲዮም ተማሂሮም። ነቦኻ ቅተል እኮ እዮም ተማሂሮም። ነቦኻ ደፈር እኮ እዮም ተባሂሎም። ዘይሰዓበካ መንእሰይ ኢዶም ዝሃቡ መንእሰያት እኮ ኣለዉ። ንመንእሰያት እንድሕር ምሳኹም ዘይኮይኑ ኮይኖም ጓል ስደዱሎም፣ ነታ ጓል ከዓ ወዲ ስደዱላ፣ ተኣብዮምኹም ግን መርዝዎም እኮ እዮም ኢሎም ኣበላሽውዎም ዋላ። ተናሲሖም ነዚ ቃል እዚ ኣብ ፍሽሕ ዝገለጽዎ እኮ እዮም ዘለዉ። ስለዚ እዚ መልእኽቲ እዚ ይብል ኣለኹ፣ ናይ ትማሊ፣ ናይ ቅድሚ ትማሊ፣ ናይ ድሕሪ ናጽነት ዘይኮነ፣ ካብ ሳሕል እንዳተዋደደ ዝመጸ እዩ። ናይ ቃልሲ ብጾት እንዳተበልዑ ዝመጹ እዮም፣ እንዳተበላልዑ። ገለ ብጉርሓ፣ ገለ ብጋ እኮ እዩ። ቃልሲ ይጽበየና ኣሎ። ድሕሪ ነዚ ስርዓት እዚ ምስ ከደ፣ ከምቲ ዓንተወይ ዝበልኩኹም፣ ከም ህዝቢ ጀርመን ዝሕሱ ይነበረን ኢሎም ንጠበቓይኒ ተፈራዳይኒ። ህዝቢ ጀርመን ሰማይን ምድርን ዘላግብ ነይሩ እኮ ኢሎምኒ። ቅድም ንሓሶት ኢና ተቓሊስናያ ኢሎም። ኣብ ሕማቕ ምሕደራ፣ ኣብ ብልሹው ምሕደራ ኩሉ እቲ ክፍኣታት እዩ ዝዝራእ። እዞም ዕሸል መናእሰይ እዚኣቶም ከኣ ኣብ ቦዱ ንእስነቶም ሕማቕ እዮም ተማሂሮም። እቶም ቁሩብ ደምለጥኩም ንዕኦም ቀሪብኩም ዝኣክል ኣስተምህሮ ከይተረብረበ ክወሃብ ኣለዎ። ዘይዕረ ሓንጎል የለን። ብምንታይ ምስላ ክነግረኩም፣ ኢትዮጵያ 3000 ጠሪዕና ኢና ናብ ክፍሊ ህብርን ናብ ኣራን 3500 ተምሃሮ ኣብ ዩኒቨርሲቲ እትያትልና። ናይ ኤርትራ ዩኒቨርሲቲታት ዝነበረ ስለ ዝተዓጸወት ብረት ምዕማር ጥራይ እዮም ዝፈልጡ። ምሕጻብ ብረት ክሊን ካላሽን ምግጣም እዮም ዝፈልጡ። ዩኒቨርሲቲ ወዲኤ ክብል ኮሌጅ ወዲኤ ክብል ከሎ ዋላ መንግስቲ ኢትዮጵያ ኩሉ ዓቕሞም ምስ ረኣየ ብ25 ካብ ሚእቲ እዩ ኣሕሊፍዎም። ተምሃራይ ኣብ መላእ ዓለም ኢንተርናሽናል ብ50 ካብ ሚእቲ ትሓልፍ ተትርፎ እንድያ። ብ25 ካብ ሚእቲ። እቲ ሚኒስተር እኮ ኣኺቡ ዝነግረና ዘሎ። ብ25 ኢና ኣሕሊፍናዮም ካብ ሚእቲ። ፈሮናን ግን ተዓቢጹ ዝነበረ፣ ተደፊኑ ዝነበረ ሓንጎል ተሸለምቲ ኮይኖም እዮም ወፂኦም ኢሎም። መንእሰይ ኤርትራ ዘይሓሰቦ ጸገም እዩ ረኺቡ። ዘይሓሰቦ ረኺቡ። መንእሰይ ካብ ዓዲ ይወፅን እኮ እዩ። ማንም ተኣምር። ኣብ ዓድና እናሳዕሲዕና። ተማሂርካ ዓድኻ ኢኻ ትመርሕ። ስለዚ እሉኽ ጽልኢ ከም ዝነበሮ ዘርኢ ህግደፋዊ ሓንጎል ክጥረ፣ ሃይማኖታት ክድፈር ከሎ እንታይ ማለት ድዩ? ባህልታት ክድፈር ከሎ እንታይ ማለት ድዩ? ሃይማኖት እኮ ጠንቃሚ እዩ። ዝኾነ ዓይነት ሃይማኖት ይዕበ ይንኣስ። ብኡ እዩ ጀሚሩና። እንታይ ኮን ንብል፣ እቲ ሓደ ሃይማኖት ተሓራሪሙ ይኹን፣ ከመይ ሪኣክት ትገብር፣ እቲ ሓደ ሃይማኖት ይኹን ከመይ ይምልሽ እንዳተባሃለ እኮ እዩ። ሕራይ ገበሮ፣ ሕራይ ገበሮ፣ ኣህለና ዝተዋሃብና ኢና መፂና። ኣፍ ደገ እንዳኸፈተልና ኢና መፂና። ኣካለ ስንኩላት ድርሸኑ እዮም። ምዒ ዝበለ ተሓጎም እኮ እዩ። ሸይ ሸይ እኮ እዩ። እሞ እዞም መንእሰያት እዚኣቶም ከምታ ከነዲ ዝበላ ከነትሕዞም፣ እቶም ከምዚ ኸማኻ ኣምሊጦም ዘለዉ ተግባራውያን ክኾኑ፣ ኣብነት ክኾኑ። እዛ ማሕበር እዚኣ እኳ ዝጠርነፈቶ መንእሰይ ብጣዕሚ ሓያል እዩ። ኣብ ስመርም ዝመርሑ ዘለዉ መንእሰያት እንድዮም፣ መንእሰያት እንድዮም። ኣብዚ ኩሉ ጸብጸብ ክልኩም መንእሰያት እዮም። ኣብ 40 ከባቢ ዘለውን ልዕሊ ትሕቲ 40 ካብ 25 ጀሚርካ። እሞ፣ እንታይ ክብል ደልየ፣ ናይዞም መንእሰያት እዚኣቶም ወፍሪ ከድልየና እዩ። ሪሃቢሊቴሽን፣ ማይ ጨሎት ከድልየና እዩ። ምትብባዕ ከድልዮም እዩ። በብቁሩብ ስቴፕ ባይ ስቴፕ ናብቲ መስመር ክኣትዉ ክቐንኡ ክንገብሮም ኣለና። መንእሰያት ክእክብ ከለኹ ዋላ ኣብቲ ናይ ሄለን ከም ድላየ ሓጢኣት የብልኩምኒ እዞም ደቀይ ካብ ሎም መዓልቲ ጥራይ ተዓረዩ እምበር። ሓጢኣት የብልኩምኒ፣ ሓጢኣት ዘተሓዘኩም ኣተዓባብያኹም እዩ፣ ናይ ፖለቲካ ኣተዓባብያኹም እዩ ኢለ እዮም። እዚ ኸዓ ኣብ መላእ ዓለም ዝተጋጠመ እዩ። ፍሉይ ዕድል ኣየጋጠመና ንዓና ንኤርትራውያን። ኣብ ዲክቴተር ዝዓበዩ ብሓሶት እዮም ተመልሚሎም። ጀርመናውያን ሲ ሓፂር ጀርመን የለን ወረ ኢልዎም ሂትለር። ሓፂር ጀርመን ክቕተል ኣለዎ፣ ሓፂር ጀርመን የለን። ዓሌቱ ንክቕይር ኮይዱ ጀሚሩ። ብሉእ ንባዕሉ ሓፂር እንዳሃለዎ ከሎ፣ ፀሊም ርእሱን ሓፂር እንዳሃለዎ ከሎ እኮ እዩ ሂትለር። እቲ ሓደ ዕድሚኦም እናወዳትን ብሓደ ከፋርዮም ጀሚሩ እኮ ሂትለር። ኣካለ ስንኩላን ይረሸኑ እኮ ኢሉ። ሓፀርቲ ይጥፍኡ እኮ ኢሉ። ስለዚ ነዞም ቆልዑ ደቂ 12፣ 13 ኣላፍዕ የብሎም። ኣላፍዕ። ዝበኸየ ጀርመናዊ ይኮነን ኢሉ ዲያብሎም። ስጋዕ ክንድዚ ብተምካቲ ዘይተረኣየ። ኣብ ኤርትራ ከምኡ እዩ ዘሎ። ኣብ ኤርትራ ንዓለም ከም ዝመራሕናያ እኮ እዩ ዝንገር። ንዓለም ከም ዝመራሕናያ። ሕቶ ኣስፕሮን ሕቶ ባንን ዘይተመለሸ ዘሎ። እሞ እንታይ ክብል ደልየ? ጻዕሪ ከድልየና እዩ። ነዚ ኣብ ኤርትራ ዝበላሾ ዘሎ ወለዶን ወፂኦም ገና ዘይተገላገሉ ዘለዉ ጻዕሪ ከድልየና እዩ። እቶም ተላቂቕና ዘለና ካብዚ ከይረብረብና እዞም ደቀይ ንመንእሰይ እውን መንእሰይ ስለ ዘእምኖ፣ እታ ናይ ከነዲ ተግባር ክንገብራ ካብ ሎሚ ካባኻ ስኻ ጀሚርካ ካብቲ መንእሰይ ዘሎ እዛ ናተይ ብረት ክትስከሙኒ፣ ክትቅበሉኒ። እታ ናተይ ብረት ሕጂ ረድኤት ምግባር። ካብዚ ስራሕኩም ከድኩም ሸሞንተ ትሽዓተ ወርሒ፣ ኣብኡ ክንቆፅሩ ንኽእል ሰብ ክህልወና ኣለዎ ዓቕሚ። ክሳብ ሕጂ ብድልየት ክንደይ ዓመት ትገዝኦ ብጥራይ? ንዓይ ረስዑኒ። መንእሰይ ክንቆፅር ክትክለና፣ ደብተር ክሕዘልና፣ ናይ ኣካውንቲንግ ዝኾነ ኩሉ ክሕዘልና፣ ኣብ ክንዲ ለሚንና ንኸውን፣ ናህና ፍረ ክንገብር ክንሕይል፣ በተን ሓሙሽተ ዝበልኩኹም፣ ብሞራል፣ ብጉልበት፣ ብሓሳብ፣ ብማተርያል፣ ብገንዘብ እንተ ደኣ ናብዚ ክንሰጋገር ክኢልና፣ ሓደ ኣብ መንእሰያትና ሞያ ከነምህሮም ኢና፣ ብማይ ዓይንን ዓዲ ሓርሽን ኣብኡ። እንተ ደኣ ሰልዲ ረኺብና፣ ጀነሬተር ገዚእና ወይ ናይ ሶላር ሓይሊ ገርና፣ ናይ ምጽራብ ዕንጨይትን ናይ ምልሓም ማዕጾ ክሰርሑን ከልሕሙን ክጸርቡን ክንገብሮም ኢና። እሱ እዩ እቲ ናይ ማሕበር ረድኤትን ምዕባለን ኤርትራ። ኣብቲ ዴቨሎፕመንት፣ ምዕባለ ዝበሃል ናብኡ ክንሰጋገር ኢና። ተዓሪፋ ናብኡ ደብጽሕ ግን ክንረክብ ስለ ዘለና እዩ። ካብ ረድኤት እቲ ጫማ፣ እቲ ኦሞታት ገለታት ዝበልኩኹም እሱ ረድኤት እዩ። ንሓደሽቲ መጻኢ ረድኤት እዩ። ኣብ ምዕባለ ክንሰገር ናይዚ ኤርትራዊ እዚ ብዚ ዘለዎ ሓይሊ ክካፈል ክኽእል ኣለዎ። ኣብ ኩሉ ሩማት ክዋሳእ ዝውዕል ዘሎ ክካፈል ክኽእል ኣለዎ። ክነግር ከኣ ክኽእል ኣለዎ ንኻልእ። ክድሕን እቲ ካልእ ከኣ ክድሕን ክመጽእ ኣለዎ። ክድሕን፣ ነድሕን ኮይና ንብል ኣለና። ሃገር ንምድሓን እቲ ሸፊቱ ዘሎ ልቢ ክንመልሶ ኣለና። ሸፊቱ ኣሎ ልቢ ህዝቢ ኤርትራ። ተዳሂሉ ኣሎ። ሓቁ ከኣ እዩ እኮ። ኣዴታት ወርቂ እንዳቀንጠጣ እኮ እየን ኣስኒቆንኦ ነቲ ሰውራ። እዚ ክፈድየን ዓርቋማት ክብለን። እንድሕር ዛንታ ነጊረኩም ኣነ ዝሰማዕኽዎ፣ ዓርቋማት ተባሂለን ናይ ጥልያን ኣዴታት ተመሊሰን ንብረተን ተዘሚተን። ዓርቋማት ኣኽለክን እዚ ኢሎም ሰጒግወን። ናብ ጥልያን ኤምባሲ ተመሊሰን ከይደን። ዋይ፣ ዓርቋማት እኮ ረኺብና፣ ዓርቋማት እኮ ተባሂልና ኸኣ። ኪዳ ዓርቋማት ኣኽለክን እዚ ኢሎም በል ሓደ ርብዒ ካብቲ ናይ ጥሮታ ሂቦም። ዋ፣ እንታይ ደኣሎም እዚ ውሕድ ሂቦምና ከኣ ትብል እታ ሓንቲ፣ ጉርሕ ኢላ እታ ሓንቲ፣ ሃገረ ምስኪነይቲ። ዋ፣ ሕጂ እንድዮም ኣትዮም፣ ሰልዲ ዘይብሎም ክኸውን ናይዚ ዓዲ፣ ሕጂ እንድዮም ኣትዮም። ዋ፣ እሞ ደይ ንሓቶም፣ እቲ ተረፍ ከ መዓስ ክትበና ኢኻ? ደይ ንብሎሞ፣ ማለት ትብል እታ ሓንቲ። ከይዳ፣ ዋ፣ እቲ ተረፍ ከ ደኣ መዓስ ክትበና ኢኻ? ድማ ኢላቶ። ነነ ድሕሪ ሕጂ 750፣ ካብ 3750 እዩ ዝወሃበክን፣ ይኣኽለክን እዩ። ዋ፣ ዘመተ ኢላ። ኪዳ ኣኽለክን እዩ፣ ዓርቋማት እዩ፣ ዓርቋማት ኢልወን። ነዚ ዓርቋማት ሒዘን ታክሲ ከይደን ናብ ቆንስል ጥልያን። ብኣካል ዘዕለልክወን ኣንስቲ እየን እዚአን እኮ ዝነግረኩም ዘለኹ። ኣብ ኣጥልያን። ብኣካል ዘዕለልክወን። ዘስረከብኦ፣ ምለሱልና ኢለን ተመሊሰን፣ ኣብቲ ጥልያን ኢልወን፣ ንሕና ምስ ስርዓት እዚ ክንዛረብ ኣይንኽእል ኢና። ገዛኽን ክምለሰክን ዘለክን ሃብቲ ንእውደን ኢና ኢልና ክንመልሶ፣ ኣብዚኣ፣ ፎልማክት ትብልዎ ጀርመን ውክልና ሃባና ኢሎመን። ንዓደን ተመሊሰን ኣብ ስደት ክመታ ዓርቋማት ከኣ ተባሂለን። ባዕለን እኮ እንደግራን ዘለዋ። እሞ ባዕልና ዘዕበናዮ፣ ባዕልና ዘጎበዝናዮ ስርዓት፣ ነብሪ ኮይኑ ስለ ዝፈራሕና፣ ናባይ ይምጻእ እምበር እንታይ ይገድሸኒ ስለ ዝተባሃልና፣ ኣሕሊፍና ስለ ዝተወሃሃብና፣ ንመሓር መሲልና ዝገበርናዮ ኣሕሊፍካ ናይ ምውሃብ፣ ውጽኢቱ እዚ ኣብ ሓደ ከሎ እዩ ሰብ ያዕ ክብል ከሎ፣ ኣብ ካልእ ግፍዒ ክግበር ከሎ፣ ዋዕ ነውሪ ክብል ኣለዎ። ስለዚ እዚ ሓቂ እዚ ከም ዘለዎ ኮይኑ፣ ነዞም ሸፊቱ ዘሎ ልቦም፣ ተዳሂሎም ዘለዉ ልቦም፣ ሞራሎም ዝተተንከፉ፣ ካብ ዘይምስትውዓል ዝብልዎ ዘለዉ ገለ እየ ዝወስዶ፣ ናይ ስንባደ፣ ናይ ስንባደ፣ ናይ ጥርሹ መንነትካ ዘኽሕድ፣ እንድሕር ኣነ መንነተይ ዘኽሕድ ነሪ ኮይኑ፣ ኣነ ብጀብሃ ምስ ወጻኹ፣ ሙታንታ ካውጽእ ተባሂለ ፍረ ነብሰይ ተጎርጎርኩ ሰብ እየ። ኣይተደሃልኩን? እዋ። ኣይተደሃልኩን ፈጺመ። ወለኸ። እሱ ስልጣኑ ርእዩኒ እቲ በዓል ስልጣን፣ እዚ ጎርጒሩኒ። ኣብ መወዳእታ ግን፣ ይቕረ በለልና፣ በዚ ከይትደሃል ኢልኒ። እታ ይቕረ ንዓይ ወዲኣ፣ ተወዲኣ። ሙታንታ ካውጽእ እኮ ኢልኒ። ወረ እንቋዕ ቀተሉኒ፣ ክቕተሉኒ ክኣል ነይረ እኮ ብሓሶት። እሞ እንታይ ድብል ዘለኹ፣ ውልቅና ዝወረደና ሽግር ብናይ ሃገርን ብናይ ህዝብን እንዳዛመድና ጽልኢ ከነጥሪ የብልናን። ኣነ ኣቦኹም ኣብ 25 ዓመተይ ዋላ ብረት ተሰኪመ ፍረ ነብሰይ ተጎርጎርኩ እየ ዋላ። ክንዲ ጣፍ ከኣ በሰር ክረኽቡ ይከኣሉን እኮ። ይቕሬታ ግን ኢሎምኒ። ዋ፣ ምቕታል እውን እኮ ነይሩ እዩ ኢለ፣ ካባይ ተጀሚሩ ብኣይ ከይውዳእ፣ ጸጥታና እሞ ክኽበር ኣለዎ ኢለዮም ብላዕሊ ኮይነ። ቆሲለ፣ ርሂጸ፣ ሂሚሌሽን ብጀርመን። መንነተይ እንዳሃለኹ ከለኹ እኮ እዩ። ኤርትራውነተይ ጥራይ ዘይኮንኩስ ምውላደይ ዝጽላኣኒ እኮ እዩ። እሞ የዛምዶ ድየ ምስ ናይ ሃገር ወጽዓ? ሓደ ውልቀ ሰብ ኮይኑ ከምኡ ገይሩ ንስልጣኑ ተጠቒሙ ምስ ክልተ ሰብ ኮይኑ ሃያዛምዶም እሞ ምስ ናይ ሃገረይን ምስ ናይ ህዝበይን ብኸምዚ ክንቆስል የብልናን። ምስ በዓል ክስቶ ከመይ ጌርና ክንቃለስ? ንበዓል ክስቶ ኢልካ ትቃለስ። በዓል ክስቶ ኣይኮንካ ትብል። ነፍሲ ፍትወት እዩ እዚ። ንህዝበይኒ ንሃገረይኒ ኢኻ ትብል። በደልቲ እሞ ኣለዉ እንድዮም። ካብ ነፍሰይ ነፍሲ ማተይ ክንብድል እንዲና ባህሪ እንድዩ። ስለዚ ኣንዊሐዮ ኣለኹ። ነዚኦም ዝሸፈተ ልቦም ባህሪሮም ዘለዉ ግን ክንምህሮም፣ መንፈስ ቅዱስ ክነውርደሎም፣ ንሃገራዊ ስምዒት ክጥርዩ ክንገብሮም፣ ታሪኽ ኣቦታቶምን ዓሌቶምን መስዋእትነቱን እንዳዘከርና ከነተባብዖም፣ ህንጸት ክንፈጥረሎም እየ ዝምነ። ከምኡ ከዓ በብዝረኸብናዮም ከዓ ከምኡ ክንገብር ኣብዚ ቅድመ ግንባር ስለ ንመንእሰያት እውን ኣኼባ ስለ ዝገብር፣ ጀጋኑ ደቂ ጀጋኑ ኢኹም እንዳልኩዮም ሞራል ንህቦም። ከምኡ እንዳበልና ኢና ክንከይድ ዘለና። ካብኣቶም ዕሽር ተረኸብና፣ እቶም ዕሽር ከዓ ዕሽር እንዳምፅኡ ክድሕኑ ዘለዎም እዩ እምበር ድሕሪ እዚ ቃልስና ምዕዋቱ ነዊሕ ቃልሲ ከድልየና እዩ። ነዊሕ ናብ ነብሱ ናብ ባህርያዊ ኤርትራዊ ባህሪ ናይ ምውራስ ቃልሲ ከድልየና እዩ። እዞም ደቀይ፣ እቲ ቃልሲ ከዓ ንዓኻትኩም እዩ ዝምልከት። ኣነ ወዲ 69 ዓመት እየ። ኣረጊት ማኪናን ኣረጊት ሰብን ውሕስነት የብሉን ኢሉ ሓደ ጥልያን። ዋዛ ምስ ቁም ነገር እየ ዝነግረኩም ዘለኹ። ማኪና ገዚኤስ፣ እታ ኣረጊት እያ እታ ናተይ እሞ፣ እሱ ያውሰደለይ ሃበኒ ኢለ፣ ኣብዚሕኻላ ነዛ ኣረጊት ኢልኒ። እሞ ሰልዲ ስለ ዘይብለይ እኮ እየ ገሌታት ኢለዮ። ኣንታ ስኞር ካሕሳይ ኢልኒ፣ ኣረጊት ሰብን ኣረጊት ማኪናን እኮ ውሕስነት የብለኒ ኢልኒ። ኣብ 6 ወርሒ ውሕስና ስለ ዝነበራ እታ ማኪና ዝገዛእኽዋ፣ ተደለኽዎ ኣብቲ ካምፓኒ ደየሎ። ናበይ ከይዱ ስኞር ክሶ ተበልክዎስ፣ መይቱ እንድዮም ኢሎምኒ። መይቱ ጸኒሑ ን6 ወርሒ እውን። ሕጂ ኣረጊት መኪናን ኣረጊት ሰብን ውሕስና ስለ ዘይብሉ፣ ኣነ ዝዘርኦ ዘለኹ መልእኽቲ፣ እግዚኣብሔር ይመስገን፣ ኣነ ብጣዕሚ ብውሽጠይ ሕጉስ ስለ ዝኾንኩ፣ ሕማም እውን የብለይን፣ እግዚኣብሔር ይመስገን። ሽኮር እዩ ዘለኒ፣ ነቲ ሽኮር ከዓ ደሰንፎ እዩ። ኣዘርዋይስ፣ ምስ መናእሰይ ኣብ ምስ ጉባዜ ኣብቲ በረኻ ድጎይ እሞ፣ ግን፣ ዋ፣ እቲ ዕድመ እውን፣ እቲ ሃላኽ እውን፣ እቲ ብኽያት እውን፣ እቲ ሓዘን እውን ስለ ዝወስደካ ደቂስካ ከለኻ፣ እዚ መልእኽቲ እዚ ግን ሕድሪ ተቐበሉ፣ ለብሙ፣ ናይ ኣቦታትኩም ለባማት ጸጽቡቑ ውሰድዎ። እዞም ኣረግቲት፣ እዞም ኣረግቲት ኣይትበሉና። ኣብ ምንታይ በሊና? ኣብ ምንታይ ኢና በሊና? 75 ለካቲት ብረት ምስ ተሰከምኩ፣ ስጋዕ ሕጂ ድርኩኺት ኤርትራ ኣይኣተኹን። ኣብዚ ስዕረት ናይ ባድመ ገዲፍዎ ደቀምሓረ ምስ በጽሐ፣ ህግደፍ ህዝቢ ኤርትራ እውን ምውጋእ ኣይደለየን፣ ኣይተዋግአን። ስርዓት ህግደፍ እዩ ተሳዒሩ እምበር ህዝቢ ኤርትራ ኣይተሳዕረን። ብዘይ ቀልዓለም እየ ዝነግረኩም ዘለኹ። ህዝቢ ኤርትራ ተሳዒሩ እዩ ኲናት ዝጀመሮ ባዕሉ ብዕጥቂ። ስርዓት ዝጀመሮ ስለ ዝኾነ ግን ኤርትራዊ ኲናት ኣይኮነን። ገዲፎሞ ምስ ከዱ ኣነ ምስ ገሽኩ 2001 ኣብታ ዶብ ናይ ዛላምበሳ ክበጽሕ ከለኹ እቲ ዝመርሑና ዝነበሩ ዶብ ንኣቱ ኣለና፣ ጋሻ ካሕሳይ ኢሎምኒ። ኤርትራውያን እዮም ተቓለስቲ። ኣውርዱኒ ኢለ። ኣውሪደ ከምዚ ጳጳስ ኣብ ዓዲ ክኣቱ ከሎ ዝሳለም መሬት ኤርትራ ረጊጸ ድሕሪ 23 ዓመት ኢለ መሬት ኤርትራ ኣብ ድላየ ኩርናዕ ይወለድ። መሬት ኤርትራ ረጊጸ ተሳሊመ መሬተይ። ሕጂ ኸኣ ብሰንኪ ኲናት፣ ጻሕታሪ ኲናት ስርዓት ህግደፍ ምስ ሱዳን፣ ምስ የመን፣ ምስ ጅቡቲ፣ ምስ ኢትዮጵያ ከም ዝተቆያቆይ ሰበይቲ ኣናኺሱና፣ ኤርትራዊ ኸኣ ናይ ሰብ ክነሱ ናግራና ህዝቢ ህዝቢ ጀርመን እኮ ሰብ ኣይቀተለን። ስርዓት ጀርመን እኮ ህዝቢ ወዲኡ። ብዝኾነ ሕጂ ኸኣ ንኻልኣይ ግዜ ኣብ ክንንን ቅድሚቶ ዓደይ ድማ ነዚ ትካላት እዚ ንዓኻትኩም ሒዝና ክንተክል ኣብ ባይታ ዓደይ ንደቂ ኤርትራውያን ህዝበይ ክምህር ካብ ዘላትኒ ንእሽተይ ፍልጠት ክንዲ ካብ ባይ ባሕሪ ብባንካ ዘላትኒ ዓቕሚ ከካፍላ ምብቅዐይ ሳላ ደለይቲ ፍትሒ ደኣ እምበር ሳላ ኣብ ፖለቲካን ኣብ ሃይማኖትን ኣብ ወገንን ዘይተጨማለቑ ደለይቲ ፍትሒ ደኣ እምበር ክንበጽሖ ንኽእል ነገር እውን ኣይነበረን። እሞ እታ ምስላ ብሓፈሽኡ ኣስተምህሮ ንእግሪ መንገዲ የንውሕ ስለ ዘለኹ ኣይትጽልኡኒ። እዝን ክንድዝን ክንስዕር ኣለና። ነዞም ሸፊቱ ዘሎ ልቦም ባህሪሮም ዘለዉ ሰንቢዶም ዘለዉ እውን ከነዕርዮም። እዞም ደቀይ ጽን ኢልኩም ሰማዕኹምኒ። ክብርን ሞጎስን ንዓኻትኩም ይኹን። የቐንየለይ። ኦኬ፣ ሕጂ ናባያ መስለኒ ሓይሊ መንእሰይ ይስማዕ እንተለ እስኪ ሓደ ሓደ በሉኒ። ይስማዕ ኣለዎ ዶ? ኦኬ፣ ኣስማሪኖ፣ ነዊሕ ኢና፣ ነዊሕ ዳርጋ ክኣቱ ከሎ ምስ በልና ኢና። ብዝኾነ ግን እቲ ባባ ካሕሳይ ኣምላኽ ብርኪ ሓፂን ይትከለልካ እያ ጥራሕ ዝብል ኣነ፣ ኣብ 2017 እንተዘይተጋግየ ወርሒ 8 ድዩ ወርሒ 9 ኣብ ስመርዋን ኣቲኻ ብዛዕባ ገንዘብ ተኣሽሙ ነይሩ፣ ተዘይተጋግየ፣ ኣነ እውን ኣብዚ ክዋፃእ ከሎ እቲ ገንዘብ ዓቕመይ ዘፍቅደለይ ኢልና፣ ግን ከዓ ኣባኹም ኣይበፅሕን። ኣብዚ ከለኻ ኣነ ወርሒ 10 2017 ዕለት 18 ኣዲስ ኣበባ ኣትየ ማለት እዩ። እወ። ዕለት 23 ኣብዚ ትብሎ ዘለኻ ቅኔን ቅኒቶ ዝበሃል ቦታ በፂሐ። ኣብ 2014 ዝረኣኽዎ ግዜን እቲ ኣብኡ ዝነበረ ህይወት ክትገልጾ ከለኻ፣ እዚ ሕጂ ዘሎ ኣብቲ ህፃናት ዘሎ ይኹን ኣብቲ ጽሩይ ማይ ምስታይ ዘሎ ነገራት ይኹን፣ ሕጂ እንታይ እዩ፣ ናይ ዓይኒ ምስክር እየ ዝህብ ዘለኹ ማለት እዩ። ስለዚ ገለ መቃልሕ ይገብረለይ ኣሎ መስለኒ። ታሕቲ ኮንካ ደፊሩኒ ዳ ኣይትበለኒ እምበር፣ መቃልሕ እንተ ሽሽ ይብል ኣሎ፣ ክስታይ የብለኒ ኣሎ። ኣብ 2014 ዝረኣኽዎ ግዜን ኣብዚ ሕጂ 2017 ዝረኣኽዎ ግዜን ናይ ብሓቂ ዓይንን ልብን ዘሐጉስ ጉዳይ እዩ። እዚ ክብል ከለኹ ንሕና ከም ደለይቲ ፍትሒ፣ ደለይቲ ፍትሒ ኢና ንብል። ቅኒን ቅኒቶ ኣበይ እያ ትርከብ ኢልካ እንድሕር ሓቲትካዮ ንሓደ ደላይ ፍትሒ ዘይፈልጣ ሰብ ኣሎ። መን እዩ ዝጥቀመላ ዘሎ? እዛ ቦታ እዚኣ ናይ መን እያ? ኢልካ እንድሕር ሓቲትካዮ ዘይፈልጣ ደላይ ፍትሒ ክህሉ ይኽእል እዩ። ኣብዚ ዝግልገሉ፣ ኣብዚ ዝነብሩ እዮም ብምልኦም። ኣብ 2014 ብዘት ዝበሃል ከተማ ከይዶም እዮም ዝመሃሩ ረኺበዮም እቶም ህፃውንቲ። ሓንቲ ንእሽተይ ቤት ትምህርቲ ከዓ ነይራ ኣብቲ ገምገም ሩባ ድያ ገለ ኣብዚ ሕጂ ዝስራሕ ዘሎ። እቶም ቁሩብ በቲ እንተኣሽሙን ልዕል ዝበሉ ግን ጽርግያ ወፂኦም ብዘት ዝበሃል ናይ 25 ኪሎ ሜትር ናይ ተዘይተጋጌ ደሓን ከይጋጌ 25 ኪሎ ሜትር በሎ ካብ ብዘት ንኪንን ቅኒቶ ዘሎ። ኣብዚ ሕጂ ዝረኣኽዎ ነገር ግን ናይ ብሓቂ ቅዱስ ቅንኢ ኣለኒ። ዝጥቀሙ ሕብረተሰብ ከዓ ኩሎም ኤርትራውያን እዮም። ብኸመይ ይነባበሩ እዚኣት ማሕደር ነባራት እዮም፣ ኣብኡ ዝነበሩ እዮም። ኤርትራ እያ እውን እታ ቃልሲ ኣብኣ ኣብታ ድፋዕ እዮም ዘለዉ። ናይ 300 ናይ 400 ሜትሮ እውን ኣይኮን እዩ ካብቲ ፍልልይ ኣብ ድፋዕ ዘለዎ ምስቲ ናይ ኤርትራን ናይ ኢትዮጵያን ዘሎ ድፋዕ ዝተኸተሩ ተሓፂሮም ዘለዉ ሰባት እዮም። ምምሕዳር ናይ ኢትዮጵያ ይመሓደሩ፣ ካብ መዓስከር ግን ዝወፁ እዮም። ንመዓስከር ክኸዱ ከዓ ኣይኽእሉን እዮም። ምኽንያቱ መንበሪኦም እዩ እቲ ቦታ ዘለውዎ ናቶም እዩ። ብሩህ ክኸውን ማለት እዩ። ስለዚ ንሕና ኣብ ከምዚ ዓይነት ነገር እዚ እቲ ሓደ ቃልሲ ዝበሃል ብረት ሒዝና ኣይተቃለስናን። ክቡራት ኣሕዋት ደፊሩ ይትበሉኒ። ኣነ እቲ ዝረኣኽዎ ምዝራብ፣ ስቕልካ ኣይኮንካን፣ እንተ ኣሽሙ ተብል እሞ እቲ ሰብ ኣብዚ ዘሎ እውን ብትኽክል መይርዎ እንድዩ፣ በዚ 10 ኣምፅእ፣ በዚ ሓሙሽተ ኣምፅእ፣ በዚ ገለ ግበር፣ በዚ ገለ ግበር ይመፅእ እንድዩ። ኣብ ሱዳን ከዓ ካብኡ ዝገደደ ሽግር ኣሎ እንድዩ። ብእልፊ ሕማም ናይ እዚ እንታይ ኢኹም ትብልዎ ገለ ዓይነት ሕማም ወሪዱ ዘሎ። ኣብ ኢትዮጵያ ዘሎ ከምቲ ሓንተቦይ ዝግለጽ ዝነበረ ስኮርያ ዝሓመመ፣ ዓይኑ ዝዓወረ፣ ስንኩላን ተጋደልቲ ዝነበሩ፣ ደቂ ስዋኣት፣ ደቂ ገለ ዓይንኻ ደም ሰሪቡ ደም ነቢዕኻ ኢኻ ድቃስ ለይቲ የብልካን ክቡራት ኣሕዋት። ስለዚ እቲ ቃልሲ ዘቃልሰና ዘሎ ብረት ሒዝና ኣይተቃለስናን፣ እወ። ኣይሰመርናን፣ ኣብ ሓደ ኣይኣተናን፣ እወ። እሞ ሓደ ካብቲ ቃልሲ እዚ ሓደ ካብዚ፣ ኣቦና ካሕሳይ፣ ዝገብሮ ዘሎ ነገር ምናልባት ጥርጣረታት ክህሉ ይኽእል ክኸውን እዩ። ኣነ ከም ሰብ ኣብ ፓልቶ ክፈልጦ እቲ ዝገበሮ ስራሕ ከዓ እዛ ዝብለኩም ዘለኹ ብዓይነይ ስለ ዝረኣኹ ጥራሕ እየ፣ ዝዛረብ ዘለኹ። 2014 እዚ ህዝቢ እዚ ካበይ ማይ ይሰቲ ነይሩ ኢልኩም እንተ ደኣ ሓቲትኩምኒ ክነግረኩም እየ። ኣብዚ እዋን እዚ ኣበይ ማይ ይሰቲ ኣሎ እንተ ደኣ ኢልኩም ከዓ ክነግረኩም እየ። ነታ ሓንቲ ዒላ ሕጂ ዝረኣኽዋሲ 50 ሜትሮ እያ ተፋሒራ። እቲ ማይ ወፂኡ ዘሎ 50 ሜትሮ። ስለዚ ነዚ ንኽርኢ ተሃንጥየ እየ ከይደ። እስከ ክሳብ ክንደይ እዩ ሓቅነት ዘለዎ? እዚ ሰብኣይ ሲ፣ ክሳብ ክንደይ ሓቅነት ኣለዎ? ኣበይናይ ደረጃ እዩ ተበፂሑ ዘሎ እዚ ጉዳይ እዚ ብዝብል ካብ ብእዝኒ ምስማዕ ብዓይኒ ምርኣይ ሓይሽ ብዝብል፣ ድሌት ነዚ ነገር እዚ ከዓ ብእግረይ ከይደ ርእዮ ነዚ ጉዳይ እዚ። ሓሶት ዘይኮነ ከዓ እዚ ዝብለና ዘሎ እዩ። ካብ ቅኒን ቅኒቶ ካብ ብዘት ንቅኒን ቅኒቶ ብካሮ፣ እዞም ካሮ ዝበሉ ብኡ ከይደ ማኪና ስኢነ ክረምቲ እዩ ነይሩ፣ እዚ ሕጂ ዝብለኩም ዘለኹ ብካሮ ከይደ። መኪና ኣይንቀሳቐሰንን፣ ናይ ወተሃደራት መካይን ጥራሕ እየን ዝንቀሳቐሳ። ከምዚ ክብሎ ዝጸንሐ ብመንግስቲ ዝወሃበካ ወይ በቲ ናይ ንኡሳር ዝወሃበካ፣ ነገር እንተ ደኣ ዘይሃልዩ፣ ዋላ ባጀት እንድሕር ረኺብካ እውን ናብኡ ዝኸዳ ተንቀሳቐስቲ ኣነ፣ ብወግዒ ኣይኹን። እንተተጋጌ ከዓ ክትእድበኒ ኢኻ ማለት እዩ፣ ባባ ካሕሳይ ማለት እዩ። ናብኡ ክኸይድ ከለኹ ክራማት ስለ ዝነበረ፣ ግዜ ከዓ ስለ ዝሓለፈኒ፣ ኣብኣ ከይበጻሕኩ ግን ክመጽእ የብለይን ዝብል ሕልና ስለ ዝነበረኒ፣ ብካሮ ዝኸዱ ሰባት ኣለዉ። እዚኦም ማለት ብዓረብያ እዚኦም ካሮሳ በእዱግ ዝሰሓቡ፣ በእዱግ ዝኸዳ ኣለዋ። ቆንቆን እንዳበልና ኢና ከድና ናብኡ። ኣቦይ ወልደንኪኤል ዝበሃል ትፈልጦ እንድሕር ደኣ ኮንካ፣ ኣቦይ ካሕሳይ ሙሴ እዩ ሓዲረዉ። ኣቦይ ወልደንኪኤል ዝበሃል፣ በላልስ ገለመለ ዘለዎ፣ ጥቓ ገዝኡ እልፊ ገለመለ ዘለዎ ኣበይ ወለንቴር ዝበሃል ምስኡ ሓቢረ ክልቴና ክንነብዕ ሓቢርና። ኣነ በትኡ ዝተገበረ ነገር እሞ ኸዓ ንሕና ኣብዚ ንገብሮ ዘለና ነገራት ክሓስቦ ከለኹ እቲ ህዝቢ ኣብኡ ዘሎ ከመይ ዓይነት ኣካይዳ ይኸይድ ኣሎ፣ ካብ መን ኢኸ ትፅቢቱ፣ ኩሉ ነገር ክነግሩኻ ከለዉ ብጣዕሚ ኢኻ እንታይ ኢኻ ትኸውን። ሕጂ እዚ ክብል ከለኹ ክቡራት ኣሕዋት፣ ንህግደፍ ይኹን ንደለይቲ ፍትሒ ይኹን እዚ ዘፈላሊ ነገር ኣይኮነን። ናይ ሕልና ጉዳይ እዩ ክቡራት ኣሕዋት። እዚ ናይ ሕልና ጉዳይ እዩ። እዞም ሕጂ ኣብዚ ዘለና ተቃወምቲ ንበሃል ስድራና ኣብኡ ኣለዉ። እዞም ኣብዚ ህግደፍ ንብሎም ዘለና ስድሮኦም ኣብኡ ኣለዉ። ብኸመይ ከ ይናበሩ ኣለዉ? እንሀለ እዚ ንሪኦ ዘለና ነገር እዚ እዩ። ካብዚ ነገር እዚ ወፂና ሕጂ ከምዚ ኢሉ ክልምን፣ ይልምን እዩ ዘሎ። ማለት ይልምን ክብለኩም ከለኹ ናብ ጅቡኡ ኣይኮነን ዝልምን ዘሎ። እንታይ ደኣ ንሕና ብህይወት ከለናስ ንሕና ካብኣቶም ንሓይሽ እሞ ነዞም ከምዚኣቶም ፍጡራት ከማና ደቂ ኣዳም ኤርትራውያን ኣብ ከምዚ ዓይነት ጸገም ወሪድዎም ዘሎ እንታይ ክንገብር ክንክእል እዩ ዝብል ዘሎ። ኣብዛ ገዛ ግን ሎሚ ምሸት ንኣንፊ መንገደይ ነቐፌታ ኣላትኒ። ቆየቋ እንተዝኸውን ኩልና ምመጻና ነርና። ናብ ሓይሊ መንእሰይ ኣይኣቱ፣ ናባይ ኣይኣቱ፣ ናብቲ ሓደ ኣይኣቱ፣ ናብቲ ሓደ ኣይኣቱ፣ እዚ ዝበሃል ዘሎ ነገር ዘይኣመነ ክገብር ዝደሊ ሰብ ኤርትራዊ እንተ ደኣ ሃልዩ፣ ብዛዕባ ወጽዓ ህዝቢ ኤርትራ ኣብ ስደት ዘሎ ብዓይነይ ክርኢ ኣለኒ እሞ ብድሕሪኡ ክገብር ይኽእል እየ ዝብል ሰብ እንተልዩ ግን ክርኢ ይኽእል እዩ። ስለዚ እቲ ዝረኣናዮ፣ እቲ ዝኾለልናዮ፣ እቲ ሽግርን መከራን ኣብ መዓስከራት ዘሎ ይኹን ኣብ ጥኒን ጥኒቶ ዘሎ ይኹን ካብኡ ናብኡ ኣነ ምናልባት ካብኡ ናብኡ ካብቲ ቅኒን ቅኒቶ ዘሎ ኣብ መዓስከር ዘሎ ደኾን ይሓይሽ ኢለ ቁሩብ እንተ ኣሽሙ ይገብር። ኣብቲ መዓስከር ዘሎ ደኾን ይሓይሽ፣ እንተወሓደስ ኣብ ትሕቲ ዩንስኣር ከማን ኣሎ ዝብል ገምጋም ኣለና። ኣነ ኣብ ኪንን ቅንቶ ዝቕመጥ ህዝቢ ኤርትራ ግን ናይ ብሓቂ ሕጂ ኣምላኽ መስገን ሳላ ኣቦታት ንሕና መንእሰያት እንዲና፣ ግን ክሱፋት ስለ ዝኾንና እቲ ንሕና ክንገብሮ ዝግባኣና፣ እቲ ንሕና ክንገብሮ ዝግባኣና ነገር እንዲዮም ዝገብሩ ዘለዉ። ሕጂ እንታይ ዝበሃል ኣሎ? 100 ሌሚንሲ ንሓደ ሸኸሙ፣ ን100 ሰብ ግን ጨንኡ ንበለን፣ ጨኑ ኣይን፣ ጨና ጥራሕኻ ጨንወን እምበሪ ሰኸም ኣይኮነን። ካብዞም 100 ሰባት ኣብዚኣ ዘለና ሓንቲ 10 ቅርሺ፣ ምናልባት 10 ቅርሺ ኢለ ዶ እንተ ከውፅእ እየ፣ 10 ቅርሺ ኢለ ዶ ክነግር እየ፣ እንታይ ክህበላ ንብል ኢና፣ ነብሰይ ነብሲ ማለተይ ማለት እዩ። ኣብኡ ከይድካ ክትሪኣ ከለኻ ግን እታ 10 ቅርሺ እንታይ ትሰርሕ ኣነ ፈሊጠያ መፅእ ኣለኹ። እታ 10 ቅርሺ እዚኣ ሓንቲ ባኮ ሽጋራ ንገዝኣ ወይ ሓንቲ ጥርሙዝ ቢራ ንሰትያ፣ 10 ቅርሺ ኣብቲ ሽግርን መከራን ዘለዉ ኣሕዋት እንታይ ትገብር ኣነ ፈሊጠያ ኣለኹ። ስለዚ ክቡራት ሕጂ እዚ ይነግር እዩ ዘሎ፣ ይሕብረና ኣሎ። ሓበሬታ እዩ። ካብ ነብሱ የውርድ ማለት እዩ። ካብ ነብስኻ ምውራድ እዩ። ትማሊ ደኣ ዘይበልካና ደኣ፣ እዚ ሽግርን እዚ ጉዳይ እዝን ክበሃል ከሎ ደኣ ትማሊ ደኣ ዘይትብለኒ ክብሎ ይኽእል እየ። ኢልካ ይግበር ጽባሕ ንግሆ ንካሕሳይ። ካብ ነብስኻ ምውራድ ግን እቲ ዝበለጸ ኮይኑ ይስምዓኒ ክቡራት ኣሕዋት። ስለዚ እቲ ሽግርን መከራን ኣብኡ ዘሎ ህኮትን ሽግርን ደቂ 70 ደቂ 80 ዓመት ኣለዉ ኣብ ቅንን ቅንቶ። በዓል ኣባይ ኣብርሃ ዝበሃሉ ኣለዉ፣ ባባ ካሕሳይ። ደቆም ኣብ ኩነታት ተሰዊኦም ኣብ እንታይ ዝበሃል እዚ ናይ ሓዊ መእጎዲ ኣብኡ ተደጒሎም ዝጸንሑ ኣቦ ኣለዉ። ኣብኡ ኣላይ ዘይብሎም መሰረቱ ቆልዓ ይብሎም ቁልዒት የብሎም። ኣብቲ ሓመኹሽቲ ፈፈው ክብል ሓንቲ ከምዚ ማእሲ ናይ በጊዕ ዓንጺፉ እዚ ከም ገለ ዓይነት ናብራ ነዚ ርኢኻስ ንስኻ ከመይ ጌርካ ኢኻ ኣብዚ መጺኻ ክትጭክነላ? ከመይ ገይረ ኣነ ነዚ ሽግር እዚ ርእየስ ከመይ ገይረ ንዓይ ይጥዓመኒ ክብል ኣይኽእልን። ግን ስለ ተዛረብኩ ዘይኮነስ ተግባርነት ከለካ ድዩ ንዝብል ሕቶ እዩ ሕቶ ዘለና። ኣነ ተግባርነት ከለካ ዶ ኢልካ እዩ ዝሕተት ንሰብ። እዚ ሕጂ ሕጂ ክቕረጽ ጀሚረ መስለኒ። ትራፊክ ኦኬ ክበካ ክቡር ሓው ነዊሕ 2 ሰዓት ገለ ኢና ተጸቢና ነው። ደሓን ክበካ ዋላ ጽንሕ ኢለ እውን ክምለስ ይኽእል እየ፣ ምንም ሽግር የብሉን። እዚ ጉዳይ እዚ ከዓ ንህግደፍ ዝውፅዕ ኣይኮነን፣ ነቲ ደላይ ፍትሒ ዝውፅዕ ኣይኮነን። ንኹላህና ማዕረ እዩ። ሕልና ዘለዎ ሰብ፣ ሕልና ዘለዎ ሰብ ናይ ሕልና ጉዳይ እዩ። ግደፍዎ እቲ ናይ ኣነ ተቃዋማየ ናይ ሁማኒቲ ኣይኮንኩን፣ ከም በዓል ባባ ካሕሳይ ኣይኮንኩን። ግን ተቃላሳይ ክሳብ ዝኾንኩ ኣብኡ እንድሕር ደኣ ጸኒሑኒ ነዚ ኣብዚ ህግደፍ ዝብሎ ዘለኹ ሰብ ኤርትራዊ እቲ ዝውጻዕ ዘሎ። ንስኻ ወድኻ ህግደፍ እያ እሞ ጓልካ ህግደፍ እያ ኢለ ካብቲ ኣብኡ ዘሎ ህዝቢ ፈልየ ኣይርእዮን እየ ኣነ ብናተይ ኣተሓሳስባ። እጋገ እንተሊኻ ተጋጊኻ ኣለኻ ንስኻ ክትብሉኒ መሰልኩም እዩ ማለት እዩ። ናተይ እምነት ግን እዚ እዩ። እንታይ ንምባል እየ ሕጂ ከምኡ ዝብል ዘለኹ? ዋላ እቶም ህግደፍ ንብለኩም፣ ዋላ እቶም ተቃወምቲ ንበሃል ኣብዚ ኩልና ካብዚ ወፂና ነዚ ሰናይ ተግባር እንታይ ክንገብር ክንከድ ኣለና? እንታይ እጃምና? ብዘይ ኣፈላላይ ንሓደ ኣይርሕቆን እዩ እዚ ጉዳይ እዚ፣ ንሓደ ኸ ኣይቀርቦን እዩ እዚ ጉዳይ እዚ። ስለዚ ብዙሓት ሰባት ክፅሕፉ ፀኒሕኩም ቅኒን ቅኒት ተሳበይ እያ ኢልኩም። ኣብ ኤርትራ እያ፣ ኣብ ዶብ ኤርትራ እያ። ኤርትራውያን እዮም ከዓ ዝቕመጡላ፣ ውፅዓት ኤርትራውያን ከዓ ኣብኡ ይነብሩ። ዘይኣመነ ሰብ እንተ ደኣ ሃልዩ ከዓ ኣነ ኣብ ዲያስፖራ እየ ምሳኹም ዝቕመጥ፣ ናይ ዓይኒ ምስክር ግን ይዛረብ ኣለኹ ማለት እዩ። እትኡ ዘሎ ሽግር፣ እትኡ ኣብኡ ዘሎ ምረት ግን ልክዕ ከምቲ ናይ ቀደም ቃልሲ ልክዕ ከምኡ ተቃሊሶም ዝነብሩ ዘለዉ ህዝቢ እዮም። ግዳ እንታይ ዝበሃል ኣሎ? ፀርፍን ይፈጥር፣ መዳይቦ ከዓ ይፈጥር ይበሃል። ሕጂ ኣብዚ እዋን እዚ ሳላ ህዝብና፣ ሳላ ዝተንቀሳቀሱ፣ ሳላ ዝመርመርዎ ንእሽተይ ትንፋስ ተረኺቡሎ ይብል ኣነ። ሕጂ ንእሽተው ነገራት ከዓ ኣለዉ። ዝጎደለ ከዓ ብዙሕ ነገር ከዓ ርእየ ኣነ። ክግበር ዝግብኦስ እሞ ከዓ ብቁሩብ ነገር ክትካእ ዝግብኦ ነገር ከዓ ንእሽተይ ንእሽተይ ነገር ትርኢ ኢኻ፣ ዓሕ ትብል። እዚኣስ እንተነሰማማዓሲ ካብ 10 ሰብ ከማን ኣይመሓለፈትን ትብል ከዓ ዓሕ ጥራሕ ኢልካ ኢኻ ክስታይ ትገብር። ስለዚ ዋላ ተመሊሰ ክስታይ ክገብር ብዝኾነ ንኣንፊ መንገደይ ንመጃሃሪ ዘይኮና እዚ ዝበልኩኻ፣ እተን ዝበልኩኻ ቴሌፎንካ እውን ሂብካኒ ነርካ። ኣብኡ ናብ ስራሕ ከም ተንቀሳቐስካ ምስኡ ሓዲረ ክመጽኡ ስለ ዝበለኒ፣ ክመጽኡ ስለ ዝበለኒ እምበኣር ክንራኸብ ንኽእል ዘይክንራኸብ ንኽእል፣ እዚአን ግን ሃቦ ኢለ ኣብኣ በታ ኣብዚኣ ዝበልኩዋ 100 ፍራንክ፣ 100 ዶላር ማለት እዩ። ኣብቲ ሸርፊ እውን ደሓን ጸኒሕና 3200 ሂብኳ ክኸውን ተስፋ እገብር። እንተ ዘይሃበካ ኸዓ ንሱ እውን ኣቦ ኣርባዕተ ቆልዑት እዩ፣ ሰለስተ ቆልዑ ኣለዎ፣ ጫቕጫቕ ብሎ ጥሪት ወዲ ጥሪት ገለመለ ኣለዎ። ስለዚ ንሱ እውን ቅብሊት ወረቐት ይሂብ እዚ ሰብኣይ ኢልኒ። ፈልጥ እዩ፣ ኩሉ እቲ ሕጊ ይፈልጥ እዩ። ቅብሊት ወረቐት ካበይ ክትወስድ ኢኻ ኢሉኒ። ደሓን እስኻ እንድሕር ደኣ ረኺብካዮ ንዕኡ ምንም ሽግር የብልናን፣ ንሕና ኣብ ሓደ ዓዲ ኢና ንቕመጥ ተባሂልና። እዚኣ ሕጂ ኣብ መንገዲ እየ ወስ ዘብለልካ ዘለኹ እምበር እዚ ኣይኮነን። 100 ዶላር ሲ ምስ ፈተውተይ ምሳኻትኩም ኣብዚኣ ሰለስተ ኣርባዕተ ኣብ ሓንቲ ጣውላ ኮፍ ኢልና እውን ከተምስየና ከም ዘይትኽእል እፈልጥ። እታ ፀዓይታ ዝበልክዋ ግን ብኣካል ኣይተራኸብናን። ቴሌፎንካ እውን ሂብካኒ ነርካ ኢኻ። ቴሌፎን ናይ ኣብኡ ዘሎ እውን ሂብካኒ። ቅር ኣይቅበልን ስለ ዝበለኒ ኣብ ዓዲ ግራት ድዩ ገለ ኣሎ ኢልካኒ ቴሌፎን ሂብካኒ ነርካ። ክቕበለኒ ኣይከኣለን። ኣነ ከምዚኣ ገይረ ተመሊሰ። ባባ ካሕሳይ ካብዚ ክብሎ ዝጸናሕኩ ወጻኢ ካባኻ ይኹን ካብ ሰማዕቲ ዘለኹም ኣብዚ ተጋጊኻ ኣለኻ ትብልዎ ነገር ተልዩ ምንም ሽግር የብለይን። ኣብ ሽረ ከይደ ሃይለ ዝበሃል ኣብ ቤት ጽሕፈት ናይ ዩንስኣር ተዘይተጋጊ ሃይለ እዩ ዝበሃል መስለኒ። ሃይለ ድዩ ተስፋ፣ ሃይለ እዩ ዝበሃል። ረኺበዮ እየ። ዶክተር ኣልጋነሽ እውን ኣብኡ ረኺበያ እየ። ዶክተር ኣልጋነሽ ኣነ ብኻልእ ከይደ ኣጋጣሚ ግን እዚ ሃይለ ናይ ሓላፊ ናይ ኑስኣር ናይ ሽረ ሰዓት ሙሉእ ኢና ኣብኡ ምስኡ ኣዕሊልና ማለት እዩ። ንእሽቶ ዕድል ሂቡኒ፣ ካበይ መጺኻ፣ እከለ እከለ ከምዚ ስለ ዝበሃል ኣብኡ ብዛዕባኻ እውን መጺኡ እቲ ዘረባ። እንታይ ኢሉኒ እዚ ዝብለኩም ዘለኹ ሰብዚ፣ ካብ ስቕ ኢልኩም ኣብዚ ቴንዳይ ቴንዳኻ እናበልኩም ብረት ሒዝና ኣለና ኢልኩም ስቕ ኢልኩም ቴንዳኹም ቴንዳኹም ካብ ትገብሩ እዚ ከምዚ ዝገብሮ ዘሎ ነገር እንተትቃለሱሉ ነዚ ህዝቢ ኣብዚ ዘሎ እቶም ኩልኹም ኣብ ኤውሮጳ ዘለኹም ከምዚ ዓይነት ናይ ሰናይ ተግባር እንተትገብሩስ ምሓሸ ነይሩ ዝብል ብዙሕ ትንታነ ሂብና። ሕጂ ነዊሕ እቲ ሕክያ ማለት እዩ። ስለዚ ዘይረኣየ ግን ክኣምን ስለ ዘይኽእል ክቡራት ኣሕዋት፣ ንሕና ምእንቲ ህዝቢ ኤርትራ ኢና ደኣ ንሓምም እምበር ምእንቲ ካልእ ህዝቢ ኣይንሓምምን ኢና። ምስ ጎረቤትና ግን ፈቲና ጸሊእና ፍቕርን ሰላምን ከድልየና እዩ። ኣነ ትምህርቲ ይብለይ፣ ብረት ምፍታሕን ምግጣምን ጥራሕ እየ ዝኽእል። ካልእ ዋላ ሓንቲ ነገር ኣፍልጦ የብለይ። ዲፕሎማሲ ግን እንተ ክትቀስንሲ ጎረቤትካ ይቕሰን ዝበሃል ነገር ኣሎ። ስለዚ ኣነ ሕቶ ይብለይን፣ መኻሕሳይ ሓንቲ ከም ለበዋ እንተ ጥዒሙካ ማለት እዩ። ኣነ ኣብ ስዊዘርላንድ እየ ዝቕመጥ። ክብሮም ይበሃል። ዝጥዕም እንተ ደኣ ሃልዩ ወይ ወከልቲ እንተ ደኣ ሃልዮም ኣብዚ፣ እዚ ጉዳይ ጉዳይ ናትካ ጥራሕ ኣይኮነን። ጉዳይ ናይ ደለይቲ ፍትሕን ጉዳይ ናይ ኤርትራውያንን እዩ። ሕጂ ናይ ደለይቲ ፍትሒ ጥራሕ ኢልካ ክስታ ክገብሮ ኣይክእልን እየ ኣነ። ኣይደልን እየ ከዓ ኣብኡ። ምኽንያቱ ኩሉ እቲ ህዝቢ ኣብኡ ስለ ዘሎ። ዝጥዕመካ እንተ ደኣ ኮይኑ ኣነ ተቃላሳየ ወግዒ ብመደብ ህዝቢ ክንሕብር፣ መንእሰይ ድዩ ዓይቢ ድዩ ንእሽቶ ድዩ ክጥርነፍ ብዘየፈላላይ እቱ ግቡኡ ክገብር ኣነ እዚኣ ጥራሕ እየ ክምሕፀነካ ዝኽእል። ግዜ እንተልዩኳ ወይ ምሳኻ ዝንቀሳቐሱ ሰባት ተደኣ ሃልዮም መፂኦም ኣብ ክንዳኻ ኮይኖም ቪድዮ ድዩ ሃልይዎም ካልእ ድዩ ሃልይዎም ኣነ ኣብዚኣ ኮይነ ክቕበለኩም እዚኣ ከም ኤርትራዊ ከምቲ ወፅዓ ብዓይነይ ዝረኣኽዎ ነገር እዚኣ ጥራሕ እየ ክብለካ ዝኽእል። እንተጥዒሙ ማለት እዩ። ኣብ ስዊዘርላንድ እየ ዘለኹ። ቴሌፎነይ እውን ኣብዚ ክፅሕፈልካ ይኽእል እየ ወይ ካብ ዝኾነ ክትወስዶ ትኽእል ኢኻ ቴሌፎነይ። እዚኣ እንተገበርና እውን ንዓይ ዝሓሸ ኮይኑ ይስምዓኒ። ዝተጋገኽዎ ነገር ተልዩ ድማ ክግሰጥ ምንም ችግር የብለይን። ማይክ ፍሪ። ብጣዕሚ ጽቡቕ እዩ። ምርኣይ ምእማን እዩ። ግን ምርኣይ ምእማን ጥራይ እውን ኣይኮነን። ከይዱ ደይ ክርኢ ይኽእል እዩ። ዕድል ረኺቡ ሰላም ክብለኩም 55 ቅድሚ ሕጂ ብኣካል ተደዋዊልና ነርና ኢና። እተን መልእኽትኻ ኩለን ተቐቢለን፣ ኣብ ተቐበልኩለን እውን ወረቐት የድልየካ ድዩ ኢለዮ። ንሕና ኣብ ኢድ ዝሃበና ሽዑን ሽዑን ብኣካል ኣብዚ ዝሃበና ንኹሎም ሰነድ ኢና ንህቦም። ኣብ ኣዲስ ኣበባ እንድሕር ኣዋፂና ሰነድ ኢና ንህቦም። ኣብ ሽረ እንድሕር ኣዋፂና ሰነድ ኢና ንህቦም። ኣሰራርሓ ዶኩሜንት ድዩ? ብስርዓት ብዶኩሜንት ተሰርሐ እዩ። ቅድሚ ሕጂ ምሳኻ እውን ኣዕሊልና ኢና። ዓይኒ ምስክር ኣብ ሩም ቁፅሪ 4 ኣቲኻ እውን ናይ ዓይኒ ምስክር፣ እቲ ዝበለፀ ናይ ዓይኒ ምስክር ክኸውን ከሎ እዩ እቲ ዝበለፀ። ሓደ ከይዱ ካብ ማይ ዓይኒ፣ ሰበይቱ እውን ጓል ኪኒን ስለ ዝኾነት ነታ ቤት ትምህርቲ ከይዱ መሪቕዋ፣ ነተን ማይ ዘጓሕ ዝነበሩ ከይዱ መሪቕወን። እንታይ ማለት እዩ? ኣብዚ ዘለናዮ መድረኽ ወዲ ሰብ ንምንታይ ድሕሱ? ደይሃበ ክብል፣ ደይሰርሐ ሰሪሐ ክብል ኣይግብኦን እዩ። እዛ ዓለም ንእሽቶ እያ ኮይና። ቃላ ናይ ሓንቲ ግዜ ናይ ድራሩ ጥራይ ኣታሊሉ። ናይ ድራርካ ከተታልል፣ ንኸብድኻ ንቢራ ከተታልል ከዓ ታሪኽ ይሓተካ። ዘይእሙን ሰብ ትበሃል። ጥውይ ምስ በልካ እንድሕር መልሓስ ጸቂጦምልካ፣ ዓይኖም እንድሕር ጸቂጦምልካ እኮ እሙን ኣይኮነን ሰብ፣ እዚ እኮ እዩ፣ ጸርፊ እኮ እዩ። ስለዚ ናብ ውሉድ ወለዶ ዝኸይድ፣ ወለድና ይፍርሙ ነሮም ድዮም? ወለድና ኣይፍርሙን እዮም ነሮም። ወለድና ቃሎም እዮም ደኽብሩ ነሮም። ዝዓበየ ካብ ምፍራም ቃልካ ምኽባር እዩ። እዚ ኣጥፊእና ቀጻዒ ስርዓት ኣውሪድልና። ናይ ኣውዲቕካ ሕለፍ መንገዲ ኮይኑ፣ ኣውዲቕካ ሕለፍ። ሓውኻ፣ ሓብትኻ፣ ኣቦኻ፣ ኣዴኻ ጠንጢንካስ ኣውዲቕካ ሕለፍ። መጀር ሓዉ ንሓደ ኮረኔል የእሲርዎ እዩ ከይደ ስለ ዝበሎ። ሓሲሉ መጀር፣ ካብታ መጀር ናብ ኮረኔል ክሰግር ምእንቲ። እቲ ኮረኔል እውን ስለ ዘይኣመኖ ንሓዉ ቀልጢፉ ንሱዳን ኣይሰገረን። ክልተ ቅነ ኣብ ሓደ ቁሸት ተሓቢኡ ጸኒሑ፣ ሓዉ ክነግረሉ ምዃኑ ስለ ዝፈለጠ። ብኣካል እዩ ዝነግረና ዘሎ እኮ። መዓስ ኢኻ ትኸይድ እሞ ኢልዎ። ኣነ ካብ ሎም መዓልቲ ስድራ ንገሮም፣ ሓዉ እኮ ወደዲኡ ወደብኡ። ስድራ ንገሮም፣ ኣነ ምስ ስርዓት እዚ ክጽመም ኣይኮንኩን እየ ኢልዎ። ጥምዝዝ ምስ በለ ነቲ ሓዉ ነጊሩ፣ ሓወይ ይኸይድ ኣሎ፣ ዕርዲ ሕዙ ኢልዎ። ነዚኣ ስለ ዝፈለጠ ሓዉ ግን መንገዲ ቀይጸለ። ድሕሪ ክልተ ቅነ ሓሊፉሉ ሓሊፉሉ ምስ ተባሃለ እዩ መንገዲ ቀጺሉ ኣትዩ ሱዳን። ናይ ኣሕሊፍካ ምውህሃብ፣ ኣቦን ኣደን ዘይተኣማመሉ፣ ሰብኣይን ሰበይትን ዘይተኣማመሉ፣ ስጋዕ ኣብኡ እዩ እቲ መርበብ ናይ ስለላ ተሰሪዑ። ብቐሊሉ እውን ዝየርከ ኣብ ውሽጢ ኤርትራ ኮይኑ ሰብ ከይንቀሳቐስ፣ እታ ዝመረጻ መንገዲ ምህዳም ጥራይ እያ። ምህዳም ጥራይ እያ እታ ዝመረጻ። እንድሕር ሰራቂ ወዲ ዓዲ ከሎ ገዛ ኣይትዕጾ እኮ እዩ። ድሕር ኣብ ውሽጢ ዓዲ ገዛ ሃልዩ ኮይኑ ሰራቂ እንታይ ትዓጽዎ? ኣትዩ እንዲ ዘሎ ውሽጥኻ። ስለዚ እንታይ እየ ድብል ዘለኹ፣ ሰላም ክንብለኩም 55 ብኣካል እየ ዝፈልጦ ክብሮም። ብኣካል ክብል ከለኹ ብቴሌፎን ተራኺብና ኢና። እተን ዝሰደድካየን ከኣ ኩለን በጺሐን እየን፣ ኣብ መዓላ ውዒለን እየን። እቲ ወዲ ብፍላይ ብፓልቶክ ዝረኸብናዮ እኩብ ድምር ነቲ ፓልቶክ ዋላ ናይ ምስጋና ሰርቲፊኬት ኣለና። ብውልቀ እንድሕር ደሊኻ ሊስታ ናይ ውልቀ ከኣ ይሃበና። ብውልቀ እውን ረሾፊታ ክንሰደሉ ንኽእል። እዚ ብትኽክል ካብ ነብሰ ምትእምማን እየ ዝዛረብ ዘለኹ። ገንዘብ ሓፋሽ ዝበልዐ ክብህረር እዩ ዝሓድር። ይጓማጸጽ ካብ መወዳእታ። ዋህ። እዚ ንዝበሉ ዘለና ዓመት ዘይብላ ዓመት የጻሊ እዩ። ብማንም ተኣምር ድወጻ ታዕሪፋታት ዋ። በዚ ስመሩም ዝወፀ ብገለ ዝወፀ ብገለ ባዕልና ደዋፃእናዮ 18,000 ዶላር ኮይና ወዲእና። ኣብ ፀብፃብ ከዓ ሂበዮ። ማይ ኣኹዒትና እቲ ማይ ሰለስተ ኣርባዕተ ወርሒ ወሲድልና። ኣይንኣቱን ኢና እውን እዩ ነይሩ። እቲ ዋጋ ከዓ ኣኸብር በርከቲ ቦታ የፍርሕ ስለ ዝኾነ ከምዚ ዝብሎ ዝፀንሐ ናይ 2 ኪሎ ሜተር ፍልልይ እዩ ብሬን ዘርክበካ እዩ። በረሓ እየ ኣነ። ኣታ እዛ ርእሳ ከየርክበካ ፀላኢ እዮም ዝብሉኒ። ማሕረሶም ጠጠው ኢሉ ስለ ዝነበረ ከምዚ ዝብሎ ዘሎ 2014 13 ነቲ ምምሕዳር ናይ ኢትዮጵያ ከይድና ኢና ረድኤት ክዕደሉ ገርናዮ። ሕጂ 2 ዓመት ጠጠው ኢሉ ዘሎ እቲ ረድኤት በዓሉ እቲ ኣራውንት ስለ ዝሰኣነ ቁሩብ ስለ ዝጎደሎ እሞ እዚ ክምስክሮ ዝፀንሐ ብትክክል ናይ ዓይኒ ምስክር እዩ። ሕጂ እውን ግዴኻ ንምግባር ኣይትቆጠብ። ርእይቶ ክትህብ ከለኻ ንኻልኦት እውን ዓዳማይ ስለ ዝኾነ ከምዚ ብጋይት ዝበለቶ ከምዚ ግደ ዝበሎ መንገዲ እንዳኸፈትና ተኸድና እቲ ዝሓሸ እዩ። ደይተርፈካ ጋሻ ፀጥጥካ ሰዓሞ። እዚ ንኤርትራዊ ብማን ጋሹ እዩ። ጋሻኹም እያ ኤርትራ ሕጂ። ዘይተርፈካ ጋሻ ጠጠዊቕካ ሰዓሞ ኢሎም ወለድና። ካባና ዘይተርፍ ነገር ስለ ዝኾነ እንተ ደኣ ኣብ ነፍስና ክንተኣማመን ንህዝብና ባዕልና ክንሓክም ሞያ ከነምህር ንኽእል ደኣ ኮይና፣ ንምነ ተደኣ ኮይና ኢደ ኢድካ ምስ ንበሃል ጥራይ እዩ። ብ100 ቅርሺ ሚልዮነር ዝኸውን ሰብ የለን። ብ100 ቅርሺ ዝደኪ ሰብ ከዓ የለን። እሞ፣ እዚ ናይ ስዊዘርላንድ መንገዲ ሰብ ክንልእኽ ንኽእል ኢና። ወከልቲ ኣለውና። ኣብኡ እውን እተን ደቂ ኣንስትዮ በዓል ንኣብነት ከምቲ ዝበልኩኹም ኣነ ንጀርመን ምስ ተመለስኩ ስልከይ ክፅሕፈልካ እየ። ስልካ ሕጂ እውን ፀሓፈለይ ትቐድሖ። ምናልባት ኣብቲ ናይ ቀደም ሞባይል ስለ ዝተሰረቐኒ፣ ተሰሪቕኒ እዩ ሞባይል። ምስራቕ እውን ኣሎ። ዶክተር ኣስቴር ናይቶም ሓኻይም ሓለቓስ ሞባይል እያ ተሰሪቓ፣ ተሓገዝቲ ተመሲሎም ኣብኡ፣ ለኪሞምና። እሞ ኩሉ ዓይነት ስለ ዘለዎ እቲ መዓስከር ነብስኻ ምጥንቃቕ እውን ስለ ዘድልዮ፣ ኢሳያስ ተፀሪፉ ኢሎም ዘዕገርግሩ እውን ስለ ዘለዉ ኣብቲ መዓስከር፣ ህዝብና ኣብ ኩሉ ዓይነት ምምቕቓላት ስለ ዘሎ፣ እዚ ብትኽክል ክንሪኦ ዘለናን ክንግደሸሉ ዘለናን ክንፈልጦ ዘለናን ስለ ዝኾነ፣ ከይተሰልከና ግቡእና ክንገብር ልኡኽና፣ መልእኽቲ ክበጽሕ ምእንቲ ብትኽክል፣ ክንሪኦ ዘለና ሓቂ ነገር ኣሎ። እንተ ደኣ ብሓባር ኮይና ከምቲ ዓንተቦይ ዝበልክዎ ሓያላት ኢና፣ እንተፈላሊና ግን ድኹሞት ኢና ዝበልክዎ ክንሕይል እንተ ደኣ ኮይኑ፣ ንህዝብና ቅድም ኣለናኩም ኣጆኹም፣ ንሕና ናብ ስደት ኣርሒቕና፣ ንስኻትኩም ከኣ ናብ ድብሉ ስጋዕ ተብሉ ስጋዕ ዝርህወና ምሳኹም ኣለና። ከምኡ እዩ እቲ መልእኽቲ። እንድሕር ዕድል ረኺብና ነዚ ቪድዮ ክንረኽቦ ኣብ ዩቱብ በብዓመቱ ሚሽን ናይ ኤርዳ ከምዚ እንዳተባሃለ ተዘርጊሑ ኣሎ። እንድሕር ኩሉ ግዜ ምጥርጣር እውን ምትእምማን ኣምሪሕካ ምጥርጣር እውን ስለ ዝግባእ፣ እዛ ዓለም ንእሽቶ እያ። ኩልና ኣዝማድ ኣለውና፣ ፈተውቲ ኣለውና፣ ኣዕሩኽ ኣለውና ኣብዚ መዓስከራት፣ ሓቲትካ ናይ ምላጽ እውን ረኺበ ኣለኹ ስእሊ፣ ቁጽርኻ። ስለዚ፣ በዚ ዓይነት እዚ ከይድና እንተ ቁም ነገር ክንገብር እንተ ደኣ ክኢልና ህዝብና ሞራል ይገብር። ናይ ብሓቂ እየ ዝነግረኩም ዘለኹ። ህዝብና ሞራል እንድሕር ገሩ እውን ንቃልሲ ከምቲ ንምነዮ ዘለና ንቃልሲ እውን ክውጃህ ስለ ዝኽእል፣ ክውጃህ ይኽእል እዩ እቲ መንእሰይ። ሓንቲ መዓልቲ ምዕሩይ ምሕደራ እንተርእዩ፣ ብፍላይ እቲ ፖለቲካዊ ውድባት እንተ ደኣ ውህደቱ እንዳርኣየ መጺኡ፣ እዚ መንእሰይ እንደገና ትንፋስ ሰኺዑ፣ ኣብቲ ቅድመ ግንባር መንእሰያት ኣለዉ እኮ። መንእሰያት ኣለዉ። ሪሊ ጭዋዳኦም ዝገተሩ ዝዓጠቑ መንእሰያት እውን ኣለዉ እዮም። ክበዝሕ ኣለዎ፣ ክስስን ኣለዎ። መንእሰይ ካብ ምጽራፍ ናብ ቁም ነገር ክኣቱ ክኽእል ኣለዎ ኢና ንብል ዘለና። ስለዚ እንታይ ማለተይ እየ? እንተ ደኣ ብኸምዚ ከይድና ሽግርና ክንፈትሕ ንኽእል ኢና ዝብል ምሉእ ምትእምማን ወኒንና እንተተበጊስና፣ ኣብ ክንዲ ብጥርጠራ ጥራይ ተዋሒጥና፣ ነጋቲቭ ጥራይ ካብ ምግባር፣ ንፈትን እሞ፣ ፈቲንናዮ ኢና፣ እዚ ማሕበር እዚ ክሕስወልና እዩ ጸኒሑ፣ ከታልለና እዩ ጸኒሑ ክንብል ክንክእል ኣለና። ካብዚኣ ኢና ንብገስ። ጥራይ ሓንቲ ከይገበርና ከለና፣ እንተ ደኣ ናብ ጥርጠራ ከይድና ግን ኮፍ ኢና ንብል። መዓልካዊ ኣይበልናዮን ኣይረባሕናዮን። እታ ንእሽተይ ደሓን ዶ ውዒልኩም ትብል ዘላ መንገዲ እውን ንስታይ ንብል ኣለና። ስለዚ፣ ክቡራት ኣሕዋት፣ ብጣዕሚ ዝኽወርድ ዝጸንሐ ከምዚ ዝመሰለ ኣኼባ፣ ልዙብ ኣኼባ ክንገብር እንከለና፣ እቲ ሃዋህው ናይ ምርድዳእ እዩ ዝጥረ። እቲ ሃዋህው ናይ ቃንዛና፣ ናይ ስንዛና፣ ህዝብና ዝወርዶ ዘሎ መዓት ኢና ንኸይድ። እንተተለገሰ ተረዳእቲ ይበዝሑ። እዚ ዝበልኩኹም ተወንዚፉ ዘሎ ናይ ሞያ መምሃሪ ናይ ዕንጨትን ናይ ሓፂን ይውንዘፍ ስጋዕ ዝውህለል። እቲ ዝቐልጠፈ ዝረዳእናዮ ግን እቲ ዝቐልጠፈ ስለ ዝኸይድ፣ ዝቐልጠፈ ሕጂ ኣብዚ 2018 ቅጽበታዊ ዝኾነ ስጉምቲ ወሲድና፣ ዋላ ሰሰላሳ ኣብ ሓፂን፣ ሰሰላሳ ኣብ ዕንጨቲ ተምሂርና፣ ንሳቶም ከኣ ክምህሩ እንድሕር ጌርና፣ ዓቢ ስጉምቲ ንቕድሚት እዩ። ካብዚ እዩ ዝብገስ እቲ ሓቅታት። እሞ ከይረብረብና ግዴና ክንገብር፣ ንስኻ እውን ሰላም ንበሎም፣ ሰላም ንበልኩም 55 ነዚ ገዛ ኣተባብዓዮ። ከምቲ ናይ ቅድሚ ሕጂ ኣተባብዕ ኢኻ፣ ኣብ ዌብሳይት ኢኻ ነጊርካ፣ ኣብቲ ፓልቶክ ኢኻ ነጊርካ፣ ዝሰደድካዮ መልእኽቲ ኣብ መዓላ ውዒሉ እዩ። በዚ ክትጠራጠር የብልካን፣ ባዕልኻ ኬድካ እውን ስለ ዝረኣኻዮ። መኻይን ዝበልካየን ኣብ መንገዲ ዝሓደርኩሉ ጸልማት ግዜ ኣሎ እዩ። ናይ ብሓቂ እየ ዝነግረካ ዘለኹ። እተን ናይ ጦር ሰራዊት ዝበሃላ እውን ስለ ዝሓለፋ፣ ሕጻ ነተን ዓድታት ኣይንኸይድን ስለ ዝበሎም ገልባጥ፣ ሓሙሽተ ፒያጆ ናይ ሕጻ ኣምጽኤለን ኣይንኸይድን ኢና ስለ ዝበሉ፣ ናይ ፍቓድ ኣውጽኤ፣ እቲ ተዓጽዩ ዝነበረ ቤት ትምህርቲ ተነኮ ከይግበር፣ ቤተ ክርስቲያን ፈሪሱ ዝነበረ ሰኣን ሕጻ፣ ብፍላይ ኣብ ኪኒን ቅድሚት እኳ ናይ ገዛእ ርእሶም ኣብቲ ማእከል ደንበ ገዝኦም ሕጻ ኣለዎም። እዚ ማሕበር እዚ 50 ኩንታል ቸመንቶ እዩ ገዚኡ ናብተን ዓድታት ወዚዕወን። 50 ኩንታል። 24 ኩንታል ነቲ ቤት ትምህርቲ ክስራሕ ከሎ፣ ንክኒን 26 ሰባት ስለ ዝበዝሑ፣ እታ ቤት ትምህርቲ እውን ስለ ትዓቢ፣ 26 ኩንታል ከኣ ንቅኒቶ። እሞ እንታይ ክብል ደልየ? እቲ ክግበር ዝግብኦ ብኤርትራዊ ሕልና፣ ብሰብ ሕልና፣ ብኣብቲ ከባቢ ዝነብር ሕልና፣ ብሰለስተ ኣርባዕተ ዓይነት፣ ቅድም ከም ሰብ ሕልና፣ ድሕሪኡ ከም ኤርትራዊ ሕልና፣ ብዘረባ ዘይኮነስ ብተግባር ክንወፍር ክንክእል ጀሚርናልኩም ኣለና። ክቕጽል እንተ ደኣ ኮይኑ ኸኣ እግዚኣብሔር ይመስገን ብጣዕሚ ሕጉስ እየ። መንእሰያት ብዝተፈላለየ ትእከብሉ ዘለኹም መድረኽ እንዳዓደምኩም ነዘን ምኽሪ እዚአን እውን ክትሰምዑ ጽን ኢልኩም ዕድል ዝሃብኩምኒ። 3 ሰዓት፣ 4 ሰዓት ገርና ኣለና። ድኻም ኣይስማዓኒ። ቀጽልዎ። እቲ ዝተረፈ ጉዕዞ ሎሚ መዓልቲ ኣብ ስመሩም ቁጽሪ 1 ብዛዕባ ኤርዳ ወፍሪ ይዛረቡ ኣለዉ። ሰላም ከም ድላየይ ወፍሪ ብዛዕባ ኤርዳ ይዛረቡ ኣለዉ። ኣነ የለኹን ምስኦም ዘርእየሎም ጥራይ ዘለኹ ኣነ። ስለዚ እዞም ኣሜን ዝበልኩኹም ይወፍሩ ኣለዉ። ወርሒ ሙሉእ ክወፍሩ እዮም ኣብቲ ስታይ። ዕድል እንድሕር ገይሩ 100,000 ዶላር ክርከብ ይከኣል ይኸውን። ዝተረኸበ ረኻብ ግን ከምኡ እዮም ፕሮጀክት ቀሪቦሞ ዘለዉ። እዚ ሰልዲ እዚ እንድሕር ተባህሊሉ 1,100 ነዃላት ክዓጹ እዩ። ብግልጽነት ከዓ ኣብ ክኒን ቅኒቶት ቤት ትምህርቲ ስሩዕ ቤት ትምህርቲ ክግበር እዩ። ምኩራት መምሃራን ማይ ናይ ሜንቴናንስ ናይ ምትዕርራዩ ክጸሪ እዩ። ተንከፍቲ ሓጽቢ የን ኣሎ። ኣውያት ገይሮም እዮም። መዓይሲ ገርካልና ንኸብድና ተንከፍቲ ከዓ የድልየና ኣሎ ኢሎም እዮም። ስሱዓትና ከይትብለና እዮም ኢሎምን እዮም። ሕራይ ተልካና ከዓ ኣይትድቅሰለኒ ኢኻ። ብኣኻትኩም ጀምርዎን ቅድም ኢሎም ኣለኹ። ገለ ፈሓሩ ቦታ ርኸቡለ ኢሎም ኣለኹ። ስለዚ ረድኤት ደረት የብሉን። እንተ ደኣ ክትረድእ ደሊኻ፣ ከምቲ ንስኻ ኣብዚ ትነብሮ ዘለኻ፣ ከምዚ ኣነ ኣብዚ ዝነብሮ ዘለኹ፣ ኤርትራዊ ህዝቢ ከዚ ኣይግብኦን ድዩ? ኤርትራዊ ተምሃራይ ኣይግብኦን ድዩ ቆልዓ ክመሃር? እሞ፣ ኢደ ኢድና ንበል፣ ኣብ ኣርባዕተ ሓሙሽተ ማሕበራት ከም ዝናትኩም ነዋርሕ ናይ ረድኤት ወፍሪ ይካየድ ኣሎ። ነዚ ክንገብር ግን ሓድነትናን ፍቕርናን ስኒትናን ክድልድል ኣለዎ። ምትሕምማይ፣ ምቕያም፣ ምጽላእ፣ ምጽራፍ ክሰዓር ኣለዎ። ኣርባዕተ ነጥቢ። የቐንየለይ። ማይክ ፍሪ። ኣድሚናት እስኪ ደና ሒዝና ኣለና። ኣበይ ደኣ ኸይዶም? ማይ ለሓም ኣብ ሪጋ ጸኒሕካ ነርካ፣ እስከ እንተለኻ ሓደ ሓደ በለኒ። ኣበይ ደኣ ኸይዳ እዛ ሰብ ኣንታ ሎማዓንቲ? ኣንታ ሬድ ሂብኩም ናይ ሓገዝ፣ ናይ ሓገዝ ስለ ዝኾነት እያ። ሃ? ገሪሙና እንዲ። ናይ ሓገዝ ስለ ዝኾነት እያ። ተመኪሮ እየ። ማይ ለሓም፣ እሞ ሓዝዋ እባ እዚኣ ማይ፣ ሞራል ምሃብ ንሰብ እውን ክንደይ ጽቡቕ መስለኩም። እንታይ ዝበሃል ምስላ ኣሎ መስለካ ማይ ለሓም ሓወይ? ሓደ ዝራብዕ ሲ ንዓየ በሎ እንተልካዮ ሲ ሓደ ትልሚ ከማን ይውስኽ ይብሉ ኣቦታትና። ሕጂ ሞራል ንሰብ ምሃብ፣ ሓሳብ ምሃብ፣ ጋሻ እዩ መፂኖ። ስለዚ እዚ ጉዳይ እዚ ከዓኒ እየ ዝብል ዘለኹ ኣነ ማይ ለሓም ሓወይ። እዚ ጉዳይ እዚ ንሓደ ኣይርሕቆን እዩ፣ ንሓደ ከዓ ኣይቀርቦን እዩ። ምንም ተኣምር ዘይረኣየ ስለ ዘይኣምን እምበር፣ እዚ ጉዳይ እዚ ጉዳይ ኩልና እዩ። ገንዘብ ጥራሕ ኣይኮነን ንሰብ ዘናብሮ። ኣጆኻ እንተልካዮ ንሰብ ከማን ንምንታይ እዚ ገዛ ዝጽሙ ዘሎ ሎም ምሸት? ኣጆኻ እንተ ደኣ ኢልካኒ፣ ኣጆኻ እንተ ደኣ ኢልናዮ ይውስኽ እምበር ኣይዓብርን እየ። እዚ ንሕናስ እንታይ እዩ፣ እንታይ እዩ ናህና እጃም ናህና ከም ኤርትራውያን ንሕናስ እንታይ እዩ እጃምና? እስኪ ማይ ለሓም ሓወይ፣ ስምዓኒ መን ኢኻ ኣብዚ ብጣዕሚ ጽቡቕ ኣምሲናሲ ናይ ኤርትራውያን ኢና ንዛረብ ዘለና፣ ናይ ተቃወምቲ ናይ ገለ ዘይኮነ ብሓፈሹ ኢና ንዛረብ ዘለና። ክቡር ሓው፣ ብሓፈሻ እቲ ኣብ ህዝቢ ኤርትራ ወሪዱ ዘሎ ኣብ ስደት፣ ኣብ ሕማምን፣ ኣብ ህኮትን፣ ኣብ ሽግርን ዘሎ እንታይ እዩ? እንታይ ክንገብር ንኽእል? እንታይ ሓገዝ ክንገብር ንኽእል? ቆልዑ ኣለዉ፣ ኣቦ ይብሎም፣ ኣደ ይብሎም፣ ትምህርቲ ዘድልዮም፣ ማይ ጽሩይ ዘድልዮም፣ ክንደይ ሽግር፣ ዓይነ ስውር ኣለዉ፣ ሽኮርያ ዝተተሓዙ ኣለዉ፣ ሕክምና ዘድልዮም ኣለዉ። ክንደይ ሽግር ኣሎ ኣብቲ ዓዲ እሞ ኣብቲ ስደት ዘለዎ ህዝቢ ኤርትራ ነዚ እንታይ ክንገብር ክንክእል ኣለና ኢና ንብል ዘለና። ስለዚ ካልእ ነገር ሕጂ ሰበብ ዘምጽእ ኣይኮነን። ካብ ፖለቲካ ወጻኢ ኮይና እስከ ንኺድ። ካብ ፖለቲካ ንውጻእ ሕጂ። ስለዚ ማይ ለሓም እንተሊኻ፣ ክቡር ሓው፣ ምሳኻ እናተራኸብና እውን ክንሕግዞ ክንክእል ኣለና፣ ክንተሓጋገዝ ክንክእል ኣለና። ኣብ ጅባ ማዕዶ ማይ ዝኣቱ ኣይኮነን፣ ኣብ ጅባ ካሕሳይ ዝኣቱ ኣይኮነን፣ ኣብ ጅባ ማይ ለሓም ዝኣቱ ኣይኮነን፣ ኣብ ጅባ ተኽሉ መሓሪ ዝኣቱ ኣይኮነን። እዚ እቲ ተግባርነቱ ኣበይ በፂሑ ኣሎ እናበልካ፣ ይህን ይህን እናበልካ ዝስራሕ ስራሕ እዩ። እንታይ ዝጎደለ ነገር ኣሎ? እንታይ ክንምልእ እናበሃልካ ክስራሕ ዝግብኦ ነገር ኮይኑ ኣይስምዓኒ። ስለዚ መጋሻና ደው ኢሉ ይፅበየና ኣሎ። ርኢኹም፣ በረኻ ከይዱ ኣድኪሙና፣ ሕጂ ኸዓ ኣብዚ መፂኡ ኢልኩምና፣ ንሕና ብኾፍ ናብዛ መስታት ኮፍ ኢልና ኮለና። ኣበይ ዳ ከድኩም? ኣበይ ዳ ኣለኹም? ኣለኹም ዶ ኣብዚ ገዛ? ኣንታ ሬድ ሂቦሞም ከይዶም ከይኮኑ ዞም ኣድሚናት። ሓድነትና ኣለኹ ዶ? ኢዶም ሓፍ ምባል ስኢኖም ከይህልዉ፣ ሬድ ተዋሂቦም ከይህልዉ ኣነ ጠርጢረ ኣለኹ ሎም ግን። ሬድ ተዋሂቦም ኣሎ መስለኒ። እስኪ ማይ ልሓም ንዓ፣ እስኪ ማይ ክሓዝ ክቡር ሓው፣ ንዓ ማይ ክሓዝ። ኦኬ፣ ብጋይት መፂእ ከለኺ ማይ ፍሪ ባቤና ሓራይ። ሕራይ፣ ሕራይ፣ የቐንየለይ። ሓንሳእ እኮ ወፅየ ነይረ እንዴ። እዚ ኣቶ ካሕሳይ ክተቕርቦ ውዒልካ ዘለኻ ኩሉ ንዓኻ ዝያዳ ዝበፅሓካ ኮይኑ ዘይኮነ፣ ተወፊኻ ትገብሮ ዘለኻ፣ ኣንተ እውን ኢለ ሕጂ ክደግሞ እየ። ሓደ ሓደ ኣብዚ ሰምዑኒ ኣለኹም ዶ? እዎ። ስማዕ ኣለኹ ዶ? ሕራይ። ኣነ እንታይ ክብል እየ ዝደሊ? እቶም ነጋቲቭ ዝኾነ ዝፅሕፉ፣ እምንቶ ደይብሎም ኣብቲ ዝካየድ ስራሕ ናቶም ጉዳይ እኮ። ተጠራጣሪ ምዃን ሕማቕ ኣይኮነን፣ ግን እዚ ቅዱስ ተግባር እቲ ዝግበር ዘሎ ክሳዕ ኣብኡ ከድካ ትደክም እንተኾይና ተወፊኻ፣ እቲ ኮምፎርት ናይ ገዛኻ ገዲፍካ፣ ስድራ ቤትካ ገዲፍካ፣ ኣብ መንገዲ እንታይ ሓደጋ ኣራኽበኒ፣ ፈንጂን ገለመለን ዝተቐብሮ ቦታታት ከድካ ክትሰርሕ ከለኻ፣ እዚ ክምጎስ እዩ ዝግብኦ። ናይ ብሓቂ፣ እቲ ካልእ ጥርጣረታት ዘለኩም ግን ናትኩም ጉዳይ እንዲ ተጠራጠሩ ደሓን። ግን ክቡር ሓውና፣ እቲ ትገብሮ ዘለኻ ስራሕ እንደገና ክብለካ ኣምላኽ ይሓግዝካ። ብዙሕ ክሕግዝ ዝደሊ ካብ ሕብረተሰብና እውን ስለ ዘሎ፣ ምንም ኣይኮነን፣ ከይደኸምካ እቲ ትገብሮ ዘለኻ ስራሕ ትቐጽሎ። ንሕና ከዓ በብዓቕምና ከዓ እቲ ዓቕምና ዘፍቅዶ ክንገብር ኣለና። ኣብ ኩሉ ክንስለፍ ስለ ዘይንኽእል፣ ኣብዚ ዘለናዮ ንእሽተይ ንእሽተይ እንዳሓለፍና እኮ ኣብቲ መንገዲ ሆምለስ ገለመለ ክንርኢ ከለና እኮ ገንዘብ ከይደርበና ኣሎም ኣይንሓልፍን ኢና። ብቐንዱ ግን ዝብፅሑና ኣሕዋትና ኣብ ስደት ደደለዉ ስደተኛታት ኮይኖም ከምዚ ዝብሎ ዘለዉ ዊልቸር ዘለዎም፣ ናይ ዓይኒ ኦክያሎ ዘድልዮም፣ ካልእ ዝተፈላለየ ዳያቤቲክስ ኮይኖም ናይ ሽኮሮም መቆፃፀሪ መርመራ ዘድልዮም፣ ክዳን ዘድልዮም፣ ጫማ ዘድልዮም፣ በብዓይነቱ ድልየት እቲ ዘድሊ ዝውዳእ ኣይኮነን። እሞ ንሕና ዓቕምና ዘፍቅዶ ከም ደቂ ሃገር መጠን ንግበር። ካልእ ከዓ ትዛረቡ ኣለኹም ኣብዚ መንጎ እንድዒ ትሰምዑ እንተለኹም ኮንኩም። ስለዚ፣ ኣጆኻ ክብል ኢለ እንደገና፣ ኣምላኽ ይሓግዘና ንኩልና ኣብዚ ዘለናዮ፣ በብዝተፈላለየ መንገዲ ንህዝብናን ንሃገርናን ክንሕግዝ ከይደቀስና ክንሓስብ ዝግባአና እዩ። ኣብ ውፅውፅ ኩነታት ኢና ዘለና። ኣብ ዘሎን ኣብ ውሽጢ ሃገርን ዘሎ፣ ነቲ ውሽጢ ሃገር ዘለዉ፣ ብዛዕባኡ ከይሓሰብና ክንተርፍ ኣይንኽእልን ኢና። ስለምንታይ? ኣብ ዝኸብአ ኩነታት ስለ ዘሎ። እሞ በቃ፣ ካልእ እንተተረፈሲ ፅቡቕ ንዛረብ፣ ኣጆኹም ክንብል ክንክእል ኣለና። ሓደ ክልተ እዚ ትገብርዎ ዘለኹም፣ ኣብቲ ቴክስት ዝፅሓፍ ባህ ዘይብል ዝፅሓፍ እዩ እሞ ወይ ሓግዙ ወይ ከዓ ኢድኩም ኣጣሚርኩም ስቕ በሉ። እቲ ሕማቕ ዘረባስ ዘድሊ ኣይኮነን ክብል እየ ዝደሊ። ብዙሕ እኳ ኣይኮነን፣ ግን ሓደ ክልተ ርእየ ኣለኹ። በጋይድ፣ "It's time to donate, not to talk" ኢልካኒ ኣለኻ። I did my part. Already እቲ ክገብሮ ዝኽእል፣ ተዛሪበ እየ፣ ቀዲመ ኣትየ ስለ ዝነበርኩ። ነንሕና ጥራይ ንግበር። ኣነ ንስኻ ንምንታይ ዘይወፈኻ ኣለካ ኣለኹም። እንድሕር ወፍየ ንዓይ ንሕልና ኢለ እየ እኮ ዝገብሮ። ስለዚ፣ ኩሉ ዓቕሙ ይግበር፣ እቲ ክገብር ዝኸኣልን እቲ ዝደለየን፣ ግዴታ ኣይኮነን። ማንም ሰብ ንማንም፣ ክግድዶ ኣይክእልን እዩ። እዚ ናይ ሕልና ጉዳይ ህዝብና ስለ ዝኾነ፣ ከምቲ ዝበልክዎ ሓለፍቲ መንገዲ ክንሓልፍ ከለና ሆምለስ መሊኦም ኣለዉ። እዚ ዓቕምና ደፍቅዶ ከይሃብናዮም ኣይንሓልፍን ኢና። ስለዚ እዚኦም ከዓ ህዝብና እዮም። ካብ ገዝኦምን ካብ ንብረቶም ወፂኦም ከይፈተው እምበር ድኻታት ኮይኖም እውን ኣይኮኑን ወፂኦም። ሕርሻ ነይርዎም ይኸውን፣ ካልእ ንብረት ነይርዎም ይኽእል። ስለዚ ሲ ዝከኣለና ንግበር፣ ዓቕምና ደፍቅዶ ንግበር። ፅላዒት እኒሀለ መፂና ዝከኣለና ንግበር እዩ ዘሎ እሞ የቐንየለይ ኣቶ ካሕሳይ፣ ዕድመን ጥዕናን ይሃብካ። ኦኬ፣ that's it። ካብኡ ንላዕሊ ዝዛረቦ የብለይ። Thank you ብጋይት ሓፍተይ፣ thank you very much። ኣይ ብጣዕሚ እየ ዘድንቐኪ። ምናልባት ወፂኦም ዝነበሩ ሓድሽ ዝመፁ እዮም እምበር ወላ ሓንቲ እዚ ትህብዮ ዘለኺ ርእይቶ ሃናፂ እዩ። ኩሉ ግዜ ነቲ ኔጋቲቭ ወገን ኣይንርኣዮ። እሳ ካብቲ መጀመርያ 100 ዶላር ዝበለት እያ። እቶም ኣድሚን ምናልባት ኣይከታተሉን ኣለዉ ዶ ከይኮኑ እምበር ነዞም ሓደሽቲ ፅሕፉ ዘለዉ ድላዮም ይፅሓፉ። ክሳብ ናብ ትኽክለኛ መንገዲ ዝኸይድ፣ ትኽክለኛ ኣረዳድኣ ስለ ዝኸይድ ክንፅመም ስለ ዘለና፣ ስኺ ብጋይት ሓፍተይ you are a fighter and ብትኽክል ስለ ዝኾነ ክንድነቕ የብልናን። ከምኡ ስለ ዝኾንና ኢና ስጋዕ ሕጂ ደንጉና ዘለና። እቲ ንህዝብናን ንሃገርናን ናይ ምድሓን ሽቶ ዘይበጻሕናዮ ከምኡ ስለ ዘለና እዩ እሞ፣ 4 ሰዓት ገረ ኣለኹ። ኦክላንድ ምክኻድ ስለ ዘለኒ ክጠርንፍ ኣለኒ። ካብ ኤልኤ ምናልባት መወዳእታ እዩ ክኸውን። እቲ መንገዲ ካልኣት ከተማታት ክዓጹ ምእንቲ ሸኾርተት ኣሎ። ንደለይቲ ሰላም፣ ንደለይቲ ፍትሒ ክረክብ፣ እቲ ዘይተረኸበ ከዓ ብከምዚ ከራኽቦም፣ ካልኦት ክልተ ሰለስተ ሩማት እውን ዝጽበዩኒ ስለ ዘለዉ፣ ኣብ ዘዝኣተኹ ዓዲ ክኣትዎም፣ እቲ ዘየጣዓስ ክንገብር ኣሎና። ምጥርጣር ከምቲ ዝበልኩሞ ኣድላይ እዩ። ምእማን ከዓ ቅድም ከነብርሕ ኣለና። የቐንየለይ። ስለዚ እንድሕር ካልእ ሓድሽ ነገር እንድሕር ዘየሎ፣ ነዚ ይጽበዩኒ ስለ ዘለዉ፣ 4 ሰዓት ኣቢልና፣ 4 ሰዓትን ርብዕን ገርና ኣለና ካብ ንኣቱ። ሰናይ ኣኼባ እዩ ነይሩ። ዋላ ሰሚዑ ተረዲኡ ምኻድ እውን ባዕሉ ድራር ኣለዎ። ከይዱ ክሓስብ እንደገና ከኳማስዖን ከውርዶን ክደይቦን ረብሓ ኣለዎ። ዘይምእታው ዘይሰምዐ ክኸይድ ይኽእል እዩ። ዘይምጽራፍ ረብሓ ኣለዎ። ምስማዕ ስእልካ ምስማዕ እውን ጽቡቕ ኣለዎ። ኣነ ካብ ተመክሮይ 10 ዓመት ኣቢለ ኣብዚ ናይ ሩም ከም ጋሻ ተቐሪበ ኣለኹ። እቶም ብሃገሮምን ብህዝቦምን ብትክክል ስጋዕ መወዳእታ ኣትዮም ኣይወፁን እዮም። ኣብ ሓገዝ ትበፅሕ ኣለኻ ዋላ ስቕ ተበሉ ኣይወፁን እዮም እውን። ግን ኩሉ ግዜ ዋላ እቶም ኣድሚን እውን ይፈልጥዎ እዮም። ኣብ ሓገዝ ክኸውን ከሎ፣ ኣብ ምዝራብ ክኸውን ከሎ ይበዝሑ፣ ኣብ ሓገዝ ክኾኑ ከለዉ ከዓ ስታይ ይብልዮም እሞ፣ ሰላም ክብለኩም 55 50 ኣነ ኢንባር 50 ብጥረ ገንዘብ 50 ብል ኣሎ። እቶም ኣድሚን ተመዝግቡ ክትህልዉ ተስፋ ገብር። ብጋይት ከምኡ ኢላ ኣላ 100 ኤሮ፣ ግደይ 100 ብር፣ 100፣ I mean, sorry፣ 100 ዶላር፣ ግደይ 100 ዶላር እዩ ኣሎ። ኣነ ምጽሓፉ ኣየድልን። ንስኻትኩም እቶም ኣድሚን ዝረኸብኩም ረኺብኩም በቲ ዘሎ መራኸቢ ኣድራሻ ያለኩም፣ ብኸመይ ከም ትሰድዎ ክትሕበሩ ትኽእሉ ኢኹም። ካሕሳ ይሕደጎ ተሓዝ ገንዘብ ኮይኑ ይፈልጥኒ ብማንም ተኣምር። ከይሰርቕ ዘይኩ ስርሐ ካልእ እዩ። ምንፋር እዩ፣ ምልኣኽ እዩ፣ ምርፋዕ እዩ። ብሕጋዊ መንገዲ ክኸይድ ምእንቲ፣ ከም ሰብ ማለተይሲ ብዘይ ቀልዓለም እየ ዝብለኩም ዘለኹ። እቲ ዝሓገዘ ጽቡቕ እዩ፣ ንህዝቡ ሓጊዙ። ክንዲ ሓገዝ ዝረኸብናዮ ከዓ ኢና ንሕና ንወፍር። እዚ መደብ ገርናዮ ዘለና ማይ ከነኹዕቱ ናብ ሕልምና ኣይነበረን። ሓደ ምስ ተባባፅዓለይ ኢትዮጵያዊ ጠሊሙኒ፣ ብጥራዩ ክገብረልካ ኢሉኒ ዝነበረ 3 ዓመት ተጸብየ ድሑየ ናብ ህዝበይ ከደ ይልምን እየ ኢለ። እሞ እቲ ህዝቢ ኣትይዎ። ህዝበይ ክብል ከለኹ ከዓ ኩሉ ዓልየት እቲ ዝለዓለ ልግሲ ዝገበሩ ኢትዮጵያውያን እዮም። በዓል ዶክተር ሄኖክ ኮይለ እኮ ዓንተወይ። ስጋብ ብዙሕ ዓወታት ዝገበርናዮ ብዘይ ቀልዓለም እየ ዝብል ዘለኹ። ካብ ወፃእተኛታትን ኣሕዋት ኢትዮጵያውያንን ዝተዋፀአ እዩ። እቲ ዝበዝሐ ነዚ ማሕበር እዚ ጎ ሄድ ንሕና እውን ኣብ ጎንኻ ኣለና ክብሉ ስለ ዝበቕዑ እዮም። እሞ እንድሕር ዘየለ ኮይኑ መዕፀዊ ክትገብሩለይ ወይ እቶም ኣድሚን ዝኾነ ነገር ክትገብሩ ሓብሩኒ እሞ ናብቲ ወፈያት ተሪፉ ዘሎ እቲ ባይቶ ንዓኻትኩም ክገድፈልኩም። እወ። ኣድሚን የለኹምን ይመስለኒ። ማይክ ገዲፈልኩም ኣለኹ። ሃሎ። ኦኬ፣ ባባ ካሕሳይ ደጎ፣ ብጣዕሚ ጽቡቕ። ኣነ ቁሩብ ተጸጊመ እንደ ኮይነ ኣብ ማእኸል ስራሕ ኮይነ፣ ሶሪ፣ እቲ ሓይሊ መንእሰይ ዝበሃል ኣድሚን እውን ገለ ኮይኑ ናይ ቴክኒካል ፕሮብለም ከይከውን እሞ፣ ናይ መጨረሻ መጠቓለሊ እንድሕር ደኣ ምኽርን ልግስን ትህበና ኮይንካ፣ እቶም ሕቶ ዝሓተቱ፣ ቴንኪዩ ኩልኹም። ሕቶ ዘሎ ኣይመስለንን፣ የለን ዝተሰርዐ ሰብ ኣብዚ ሕጂ። መጠቓለሊ ሃበና እሞ ድሓር ክነፋንወካ ከምቲ ልሙድ ንጋሻና ብፍላወር። ኣዝማሪኖ ሓወይ 50 መዝግበለይ ይብል ኣሎ ሓደ እውን። እወ፣ ይሪኦም፣ እሶም ይሪኦም ኣለኹ፣ ደሓን ይሪኦም ኣለኹ። ኦኬ። በሉ፣ ኣብ መጠቓለሊ፣ ሓቂ እንድዩ፣ ክሳብ ሕጂ ብትዕግስትን ብጽሞናን ብትኽክል ሓላፍነት ዝመልኦ ኣኼባን ምዃኑ እየ ገምጋመይ ዘቕርብ። ብጣዕሚ ኩርዓት እዩ ዝስምዓኒ፣ ሓበን እዩ ዝስምዓኒ። እዚ ምኽርታት እዚ ኣብ ግብሪ ክውዕል፣ ኣብ ልብና ክሓድር፣ ዓቕምና ብዘፍቅዶ ክንልእኽ፣ ብውሽጥና ሙቐት ክስምዓና ግዴና ንግበር። ብፍላይ መንእሰያት ጽቡቕ ናይ ኣቦታትኩም ሓዝዎ። ልቦና ንባዕሉ እዩ፣ ለባም ንባዕሉ እዩ። ልቦና ኸኣ ካባኻ ዕብይ ዝበለ ተመክሮ ኩሉ ዘይኮነ፣ ኩሉ ዘይኮነ፣ ጸጽቡቑ እንዳወሰድኩም፣ ጽቡቕ ውርሻ፣ ሕማቑ ኸኣ እንዳኣለኹም፣ እንዳመሓየሽኩም፣ እንዳናሸኹም ዘይኮነ፣ እንዳቆራጸብኩምና ዘይኮነ፣ ብርዱእ ብዓቕምና፣ ክንዲ ንስኻትኩም ዝተምሃርኩሞ ስለ ዘይተምሃርና፣ እንዳተሸከምኩምና፣ ወላዲ ኣይክሰስ፣ ንሂጉ ኣይኩልሰስ እዮም ኢሎም ወለድና። ብዓቕምና ግን ክንለኣኽ ስለ ዝጸናሕናን ስለ ዝኣረግናን እውን ኣብ መንገዲ ጸጽቡቑ እንዳወሰድኩም፣ እቲ ድሑር ከኣ እንዳኣረምኩም፣ ነዚ ንደንቤኹም ተሸኪምኩሞ ዘለኹም ሽም ብጣዕሚ እዩ ሓያል። ሽም ይመርሕ፣ ጥዋፍ የብርህ ኢሎም ወለድና። እዚ ሽም ተሰኪምኩሞ ዘለኹም ብትኽክል ንዘቀሰ እውን ዘተስእ እዩ። ሕድሪ ጀጋኑ ማለት ዓብዪ ሽም እዩ። ከምኡ ኮንኩም ወፂኹም ነዚ ኩሉ ብሰናይ ዲሞክራሲ፣ ውድድር ኣብ ክልተ እዩ ዝምቀል። ዲሞክራሲያዊ ውድድር ሓሳድ ውድድርን እዩ ዝበሃል። እቲ ዲሞክራሲያዊ ውድድር ንምዕባለ እዩ። ምዕባለ እዩ። እቲ ናይ ምሕንኳል ቅንኢ ኸዓ፣ ቅንኢ ክልተ እዩ ዝምቀል። ዲሞክራሲያዊ ቅንኢ ዝበሃል ኣሎ። ስለዚ እቶም ቅድሚኹም ከይዶም ዘለዉ ሓያለ ምዕባለ ገይሮም ዘለዉ ነዚ ማሕበር እዚ ንህዝቦም ክረድኡ ክትስዕብዎም ክትሓልፍዎም እየ ድምነ። ስጋዕ ሕጂ ጽን ኢልኩም ዝሰማዕኹምኒ ብልቢ እየ ዘኽብረኩም። የቐንየለይ፣ ክብሪ ሃበለይ። ብዝኾነ እምነት ኣንቢረ ኣለኹ። ኣብ መጀመርያ ኣብዚ ሕድሪ ጀጋኑ ኣትየ ከምዚ ልዙብ ወግዕታት ከነካይድ ምኽኣልና እንዳሞገስኩ የቐንየለይ፣ ክብሪ ሃበለይ። ሰላም መዓልቲ። እቶም ንምሸት ዝኣትዉ ዘለዉ ኸዓ ሰላም ምሸት። የቐንየለይ። ኦኬ፣ thank you, thank you so much, ባባ ካሕሳይ ሓድጉ። ብጣዕሚ ሉዝ ዝኾነ ኣስተምህሮ እዩ ንዝስቆሮ ሕልና ንክሰኩዕ ዝኩሉ ሰብ ዓቕሙ ብዝፈቕዶ ክገብር። ኣነ ከምቲ ዝበልኩ ኣብቲ ኣኼባኻ ክመፅእ እየ፣ ኣብቲ ናይ ዋሽንግተን ዲሲ። ኩሉ ሰብ ግን ሕጂ ነዚ ክቡር ጋሻን እዚ ኩሉ ከይሰልከየ ናብትን ናብትን ዝብል ዘሎም ምስ ኩሉ ናይ ስራሕ ፃዕቂ ንዝገብሮ ዘሎ ኣብ ኩሉ ናይ ማስ ሚድያ ፓልቶካት ቃለ መሕትት ዝገብሮ ዘሎ፣ እዚ እውን ንገዛእ ርእሱ ካብቲ ኣብ መሬት ዝገብሮ ዘሎ ብዓቢ ግደ ዝረአ ዝኾነ ብፍላወር ጌርና ነፋንዎ። ርእይቶ እንድሕር ኣሎ በብሓደ እንተሰሚዕና ስጋብ ዘሎ ማለት እዩ። ርእይቶ እንተለኩም ተሰሪዕኩም ርእይቶኩም ትህቡ። ስጋብ ሽዑ ግን ብጣዕሚ የቐንየልና። ብሽም ሕድሪ ጀጋኑና ኣነ እውን ምስጋና የቕርበልካ ኣለኹ ባባ ካሕሳይ ሓድጉ። Thank you so much. Wonderful day. Thank you. Thank you very much. ካሕሳይ ሕደጎ እየ ዝበሃል። ለኣኽየይን ዝህድመሉ ማሕበር፣ ማሕበር ረድኤትን ምዕባለን እዩ። ስለዚ ክብሪ ሃብኩም፣ የቐንየለይ። ሰላም መዓልቲ። ይወፅእ ኣለኹ፣ የቐንየለይ። ፍረ ውፅኢት ወይ ግብረ መልሲ እዚ ማሕበር ትኽክል ብኣትኩሮ ዝፅበዮ። ክንድቲ ዝገበርኩሞ ከዓ ከቃልሕ እዩ። ኣብ ምቅላሕ ኩሉ ግዜ ድራር ኣሎ። ስለዚ ብጣዕሚ እየ ዘኽብረኩም። ዝሰደድኩምለይ ዕምባባታት ብክልተ ኢደይ ተቐቢለ ኣለኹ። የቐንየለይ።